ንስኻ ኢኻ ተስፋይ። ተሸክሞኝ በሰፊው ትዕግስቱ ዛሬም ይዞኝ ነገም አይለቀኝ ሂድ ብሎ አያባርረኝ ያለ ስጋት ኖራለሁ በቤቱ ተሸክሞኝ በሰፊው ትዕግስቱ እስከ መጨረሻ ወዶኛል፣ ወዶኛል፣ እስከ መጨረሻ ወዶኛል፣ ወዶኛል፣ እስከ መጨረሻ ወዶኛል፣ ወዶኛል፣ እስከ መስቀል ድረስ ወዶኛል፣ ወዶኛል። የኔ ዓለሜ ያንተ ክብር ነው፣ የኔ ዓለሜ ያንተ መንፈስ ነው፣ የኔ ዓለሜ ያንተ ክብር ነው፣ የኔ ዓለሜ ያንተ መንፈስ ነው። የሰው ልጅ ምኞቱ ከፍታ ስኬቱ በመድረክ ያልፋል ሁሉም ነገር ከንቱ። ሕይወት ተገለጠ እኔን በርቶልኛል። ኢየሱስ አንተ ነህ ሌላ ምን ያሻኛል? ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ። ተባረኽ እግዚኣብሔር፣ ሃሌሉያ። ሓደ ግዜ ሲ ሃሌሉያ። ኢየሱስ ጎይታ እዩ። ሃሌሉያ። ጳውሎስን ሲላስን ሓደ ግዜ ተኣሲሮም። ሃሌሉያ። ኣብ መጽሓፍ ቅዱስ ከም ነንብቦ ሓደ ግዜ ሃሌሉያ ከለዉ ምንም ክፉእ ነገር ዘይብሎም ግና ተኣሲሮም። ሃሌሉያ። ንምንታይ ንየሱስ ትሰብክዎ ዘብል ኣርእስቲ ኣሲርዎም። ሃሌሉያ። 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 እግዚኣብሔር ግን ሃሌሉያ ኣዝዩ እሙን ካብ ምዃኑ ዝተላዕለ ሃሌሉያ ካብቲ ንሶም ዝቐንይሉ ዝነበረ ቅኔ ሃሌሉያ ካብቲ ንሶም ዘምጽዎ ዝነበሩ ምስጋና ዝተላዕለ ሃሌሉያ ክብሮም ኣብ ልዕሊ ክብሩ እግዚኣብሔር ሃሌሉያ ኣብ ልዕሊ ጳውሎስን ሲላስን ክገልጽ ፈትዩ። ሃሌሉያ። ኣብ ልዕሊ ጳውሎስን ሲላስን፣ ኣብ ልዕሊ እቶም ንስሙ ዝጸርዎ፣ ኣብቲ ልዕሊ፣ ሃሌሉያ፣ እቶም ንስሙ ዝሰብክዎ ክብሩ ክገልጽ ፈትዩ። ሃሌሉያ። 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 ሎሚ ድማ ኣሕዋተይ፣ ሃሌሉያ፣ ልክዕ ከምቲ ቃል ኣምላኽ ዝብሎ፣ ብዝኾነ ነገር ክትህሉ ትኽእል ኢኻ። At any situation፣ ብኻ ፍቓድ ኣምላኽ ግን ይኹነልካ። ሃሌሉያ። ብቻ ግን፣ ሃሌሉያ፣ የሱስ ዝፈትዎ ናብራ ግን ይኹነልካ። ሃሌሉያ። ንናይ የሱስ፣ ሃሌሉያ፣ ዝሰብኽ ህይወት ብቻ ግን ይኹነልካ፣ ኣሕዋተይ። ሃሌሉያ። ሽዑ ክብሩ ክትሪኦ ኢኻ። ናይ እግዚኣብሔር ክብሪ ኣብኡ ክትሪኦ ኢኻ። ናይ እግዚኣብሔር ህላውነት ሽዑ ይሄ፣ ሃሌሉያ፣ የኔ ልጅ እኮ ነው ይሄ፣ ይሄ እኮ እኔ የምከብርለት ልጅ ነው ይላል እግዚኣብሔር። ሽዑ ይወርዳል፣ ራሱ ይወርዳል። ሃሌሉያ። ብቻ ግን ንዕኡ ዘኽብር ላይፍ ይሃለውካ። ሃሌሉያ። ሓደ ነገር ክንፍትሽ ሎማዓንቲ ይደሊ ኣለኹ። ሃሌሉያ። ሃሌሉያ። እቲ ቃል ከንብብ ከለኹ ትዝ ዝብለኒ ህይወተይ እየ ዝፍትሽ ሽዑ። ሃሌሉያ። ንዓኻ ዝኽብር ህይወት፣ ክብርኻ ዝገልጽ ህይወት ግን ኣባየ፣ ሃሌሉያ፣ ኣለኒ ድዩ? ሃሌሉያ፣ ጓለይ ክትብለኒ፣ ሃሌሉያ፣ ጽባሕ ንጎ፣ ሃሌሉያ፣ ህይወትካ ልዕለይ ክግለጽ፣ ብርሃንካ፣ ሃሌሉያ፣ ደሚቑ ክሪኦ፣ ስኻ ግን ድንን ክትብል። ሃሌሉያ። ሽዑ እግዚኣብሔር ድንን ኢሉ ይርእይዎም። ሃሌሉያ። ክብሩ ኸኣ ገሊጹ። ሎሚ እውን ናባና እግዚኣብሔር ሃሌሉያ። ዕልልታ እስኪ፣ ሃሌሉያ። ሃሌሉያ። ሳይ፣ ሃሌሉያ። እልልታ እስኪ ድምቕ ዝበለ፣ ሃሌሉያ። ድምቕ ዝበለ እልልታ ጭብጨባ ንየሱስ። ሃሌሉያ። ነቲ እዚ ኩሉ ዝኽእል ጭብጨባ። ሳይ፣ ሃሌሉያ። ሃሌሉያ። ሓይሊ ከኣልነትካ ኣብ ውሽጡ ዝበርሃሉ፣ ኣብ ውሽጡ ዝበርሃሉ፣ ከመስግን ተዘይኮይኑ፣ ከማርር ግዜ ይብሉን፣ ከማርር ግዜ ይብሉን። ሰለጠ ሰለጠ ግን ንስኻ በዚ ኣይተገመትን ጎይታ ኢኻ። ኩል ግዜ ክትምስገን የሱስ ብቑዕ ኢኻ። ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ። እልልታ ይግብኣካ፣ እልልታ ይግብኣካ፣ ሽብሸባ ይግብኣካ፣ ሽብሸባ ይግብኣካ። ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ እግዚኣብሔር። ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ ብሓንሳብ። ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ጳውሎስን ሲላስ ኮይኖም ኩነታት ከይረኣዩ፣ ኩነታት ከይረኣዩ፣ መቓውሖም ረሲዖም ንዓኻ ከጋንዩ፣ ንዓኻ ከጋንዩ። ክብርኻ ኣብ ህይወቶም ምስ ተገልጸ፣ መሰረት ቤት ማእሰርቲ ተናወጸ። መዝሙር ምስጋና ካብ ኣፎም ምስ ወጸ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ይግብኣካ፣ ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ እግዚኣብሔር። ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ እግዚኣብሔር። ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ብቑዕ ኢኻ እግዚኣብሔር፣ እግዚኣብሔር። ጳውሎስን ሲላስ ኮይኖም ኩነታት ከይረኣዩ፣ ኩነታት ከይረኣዩ፣ መቓውሖም ረሲዖም ንዓኻ ከጋንዩ፣ ንዓኻ ከጋንዩ። ክብርኻ ኣብ ህይወቶም ምስ ተገልጸ፣ መሰረት ቤት ማእሰርቲ ተናወጸ። መዝሙር ምስጋና ካብ ኣፎም ምስ ወጸ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ምስጋና ይግብኣካ፣ ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ እግዚኣብሔር። ይግብኣካ እሞ ኩል ግዜ ክትምስገን ኣብ ዝኾነ ግዜ ብቑዕ ኢኻ ብሓንሳብ። ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር፣ ብቑዕ ኢኻ እግዚኣብሔር። ብምስጋና ኢኻ ትኸብር፣ ብምስጋና ጸላኢ ይስዓር፣ ብምስጋና ኢኻ ትሕጎስ፣ ብምስጋና ዕርቂ ይፈርስ። ብምስጋና ኢኻ ትኸብር፣ ብምስጋና ጸላኢ ይስዓር፣ ብምስጋና ኢኻ ትሕጎስ፣ ብምስጋና ዕርቂ። እስከ እልልታ፣ ሃሌሉያ። ይግለጽ እንደኔ ያለ ሰው። ምህረት የገነነለት እግዚአብሔር የሚጠብቀው ይቅርታ የሚያደርግለት እንደኔ ያለ ሰው። ምህረት የገነነለት እግዚአብሔር የሚጠብቀው ይቅርታ የሚያደርግለት እንደኔ ያለ ሰው ማን ነው? አዲስ ነው ምህረቱ ማለዳ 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 ማለዳ። ቁርሴ ነው ምህረቱ ማለዳ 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 ማለዳ። አዲስ ነው ምህረቱ ማለዳ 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 ማለዳ። ተኝቼ ተኝቼ ስነቃ የትላንቱ ነገር፣ ተኝቼ ተኝቼ ስነቃ የትላንቱ ነገር፣ ተኝቼ ተኝቼ ስነቃ የትላንቱ ነገር። እግዚአብሔር የኔ ዳኛ ትክክል እውነተኛ። እግዚአብሔር የኔ ዳኛ ትክክል እውነተኛ። አቤት ያለው ማማሩ፣ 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 አቤት ያለው ማማሩ። የሚጣፍጥ እንቅልፍ በማታ እጠግባለሁ ምህረት በጠዋት፣ በዘመኔ ሁሉ ደስታ እጠግባለሁ እኔ በጌታ። የሚጣፍጥ እንቅልፍ በማታ፣ የሚያጠግብ ምህረት በጠዋት፣ በዘመኔ ሁሉ ደስታ እጠግባለሁ እኔ በጌታ። አቤት ያለው ማማሩ፣ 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 አንተን ደጅ የጠና አላፈረምና፣ አንተን እያለ አልከሰረምና፣ አንተን ደጅ የጠና አላፈረምና፣ አንተን እያለ አልከሰረ። እልልታ! አንተን ደጅ የጠና አላፈረምና፣ አንተን እያለ አልከሰረምና፣ ሳይ አንተን ደጅ የጠና አላፈረምና፣ አንተን እያለ አልከሰረምና። የሚያጣፍጥ እንቅልፍ በማታ እጠግባለሁ እኔ በጠዋት፣ በዘመኔ ሁሉ ደስታ እጠግባለሁ እኔ። እግዚአብሔር የኔ ዳኛ ትክክል እውነተኛ። እግዚአብሔር የኔ ዳኛ ትክክል እውነተኛ። ሰው ፊትን አይቶ ሲፈርድ፣ ጌታ ግን የልብ ነው። ሁሉንም እንደ ስራ አይቶ ነው የሚፈርድ። በፍርዱ አይጸጸት፣ ለካ እንዲህ ነበር አይል። አስተዋይ ጥበበኛ እርሱ ነው የኔ ዳኛ። ሰው ፊትን አይቶ ሲፈርድ፣ ጌታ ግን የልብ ነው። ሁሉንም እንደ ስራው አይቶ ነው የሚፈርድ። በፍርዱ አይጸጸት፣ ለካ እንዲህ ነበር አይል። አስተዋይ ጥበበኛ እሱ ነው የኔ ዳኛ። እግዚአብሔር የኔ ዳኛ ትክክል እውነተኛ። እግዚአብሔር የኔ ዳኛ ትክክል እውነተኛ። እግዚአብሔር የኔ ዳኛ ትክክል። ሰው ፊትን አይቶ ሲፈርድ፣ ጌታ ግን የልብ ነው። ሁሉንም እንደ ስራው አይቶ ነው የሚፈርደው። በፍርዱ አይጸጸት፣ ለካ እንዲህ ነበር አይል። አስተዋይ ጥበበኛ እሱ ነው የኔ ዳኛ። ጌታ ግን የልብ ነው። ሁሉንም እንደ ሥራው አይቶ ነው የሚፈርደው። በፍርዱ አይጸጸት። ለካ እንዲህ ነበር አይል አስተዋይ ጥበበኛ እሱ ነው የኔ። ሰው ፊትን አይቶ ሲፈርድ፣ ጌታ ግን የልብ ነው። ሁሉንም እንደ ሥራው አይቶ ነው የሚፈርደው። በፍርዱ አይጸጸት። ለካ እንዲህ ነበር አይል አስተዋይ ጥበበኛ እሱ ነው የኔ ዳኛ። እግዚአብሔር የኔ ዳኛ ትክክል እውነተኛ። ሃሌሉያ፣ ሃሌሉያ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። እቲ ዓቢ ምረት ንሰላም ኮነለይ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። እቲ ዓቢ ምረት ንሰላም ኮነለይ፣ ንሰላም ኮነለይ፣ ንሰላም ኮነለይ፣ ንሰላም ኮነለይ፣ ንሰላም ኮነለይ። ደጊም ሓዘን የለን፣ እልልታዩ ቤተይ፣ እልልታዩ ቤተይ። ደጊም ውርደት የለን፣ መዝሙር እዩ ቤተይ። እስከ መዝሙር ዘለዎ፣ መዝሙር እዩ ቤተይ። እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። እስኪ ዝዘምር ይዘምር፣ ሃሌሉያ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። እቲ ዝተቐንጠጠ ዘለዎ፣ ሃሌሉያ። ኮነለይ፣ ንሰላም ንሰላም ኮነለይ፣ ንሰላም ኮነለይ፣ ንሰላም ኮነለይ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። እቲ ዓቢ ምረት ንሰላም ኮነለይ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። እቲ ዓቢ ምረት ንሰላም ብሓሳ ንሰላም ኮነለይ፣ ንሰላም ኮነለይ፣ ንሰላም ኮነለይ፣ ንሰላም ኮነለይ። ደጊም ሓዘን የለን፣ እልልታ ይነገር፣ ይነገር፣ ይነገር። ደጊም ውርደት የለን፣ መዝሙር እዩ ቤተይ፣ መዝሙር እዩ። ደጊም ሓዘን የለን፣ እልልታ እዩ ቤተይ፣ እልልታ እዩ ቤተይ። ደጊም ውርደት የለን፣ መዝሙር እዩ ቤተይ፣ መዝሙር እዩ ቤተይ። እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ። ደጊም ሓዘን የለን፣ እልልታ እዩ ቤተይ፣ እልልታ እዩ ቤተይ። ደጊም ውርደት የለን፣ መዝሙር እዩ ቤተይ፣ መዝሙር እዩ ብሓሳ። እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ። ክብ ኣቢልካኒ ኣብ ልዕሊ ተጻረርተይ፣ ጸልማት ሓሊፉ ደሚቑ ደሚቑ እዩ። ኣፈይ ክኸፍት ጌርካኒ፣ ኣውጺኻኒ፣ ኣፈይ ክኸፍት ጌርካኒ፣ ዝሓለፈ ኣነ፣ ኣፈይ ክኸፍት ጌርካኒ፣ ኣውጺኻኒ። ኣስቲኻኒ ኣፈይ ክኸፍት ጌርካኒ ዝሓለፈ ኣረሲዐ ኣብ ልበይ ጽቡቕ ነገራት ነገራት ይብልብል ልሳናተይ እውን ንንጉስ ምስጋና ከመይ ዘይዝምር ንዓኻ ኣምላኽ ምድሓነይ ከመይ ዘይዝምር ንዓኻ ኣምላኽ ምድሓነይ ከመይ ዘይዝምር ንዓኻ እዚኻ ከመይ ዘይዝምር ኣምላኽ ምድሓነይ። ሃሌሉያ እልልታ። ስራሕካ ርኢ ተደኒቐ እንዴ ኣታ ክንደይ እወ ክንደይ ዓቢኻ ኢለ እናተገረምኩ እንሆ ኣለኹ ኣብ መቕደስካ ኣትየ ክብሪ ባዛ ክብሪ ህብ ኣለኹ። ክብሪ ህብ ኣለኹ ክብሪ ህብ ኣለኹ ክብሪ ህብ ኣለኹ ክብሪ ህብ ኣለኹ። ስራሕካ ርኢ ተገሪመኒ ኣታ ክንደይ እወ ክንደይ ዓቢኻ ኢለ እናተገረምኩ እንሆ ኣለኹ ኣብ መቕደስካ ኣትየ ክብሪ ህብ ኣለኹ ክብሪ ህብ ኣለኹ ክብሪ ህብ ኣለኹ ክብሪ ህብ ኣለኹ። ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ፍሉይ ኢኻ ፍሉይ ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ፍሉይ ኢኻ ፍሉይ። ኣንታ ፍሉይ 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 ኣንታ ፍሉይ። የሱስ ናምበር ፍሉይ ኢኻ የሱስ ናምበር ፍሉይ ኢኻ። የሱስ ናምበር ፍሉይ ኢኻ። ፍሉይ ኢኻ። የሱስ ናምበር ፍሉይ ኢኻ የሱስ ናምበር ፍሉይ ኢኻ። የሱስ ናምበር ፍሉይ ኢኻ የሱስ ናምበር ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ፍሉይ ኢኻ ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ፍሉይ ኢኻ ፍሉይ። ኣንታ ፍሉይ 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 ኣንታ ፍሉይ። የሱስ ናምበር ፍሉይ ኢኻ የሱስ ናምበር ፍሉይ ኢኻ። የሱስ ናምበር ፍሉይ ኢኻ። የሱስ ናምበር ፍሉይ ኢኻ። የሱስ ናምበር ፍሉይ ኢኻ የሱስ ናምበር ፍሉይ ኢኻ። የሱስ ናምበር ፍሉይ ኢኻ። የሱስ ናምበር ፍሉይ ኢኻ። ፍሉይ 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 ኣሰራርሓኻ ፍሉይ ፍሉይ ኣሰራርሓኻ ፍሉይ ፍሉይ ኣሰራርሓኻ ፍሉይ ፍሉይ ኣሰራርሓኻ ፍሉይ። ጎይታ ተበሉኻ ደቂ ሳላ ትብሎ ኣቤት ኣሰራርሓኻ ኣቤት ኣሰራርሓኻ ዘይከም ናይ ሰብ ፍሉይ ቋንቋኻ ኣቤት ኣሰራርሓኻ ኣቤት ኣሰራርሓኻ ኣሰርካ ይርከብን ኣከያይዳኻ ኣቤት ኣሰራርሓኻ ኣቤት ኣሰራርሓኻ ጎይታ ተበሉኻ ደቂ ሳላ ትብሎ ኣቤት ኣሰራርሓኻ ኣቤት ኣሰራርሓኻ ኣሰርካ ይርከብን ኣከያይዳኻ ኣቤት ኣሰራርሓኻ ኣቤት ኣሰራርሓኻ እወ ኣሰራርሓኻ እወ ኣሰራርሓኻ ኣሰራርሓኻ ፍሉይ ፍሉይ ኣሰራርሓኻ ፍሉይ ሰይ ኣሰራርሓኻ ፍሉይ ፍሉይ ኣሰራርሓኻ ፍሉይ ኣሰራርሓኻ ፍሉይ ፍሉይ ኣሰራርሓኻ ፍሉይ ኣሰራርሓኻ ፍሉይ ፍሉይ ኣሰራርሓኻ ፍሉይ የለን ከማኻ ዝበለ ኣብ ከንቱን መረሳት የለን፣ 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 የለን ከማኻ ዝበለ ኣምላኽ፣ የለን ከማኻ ዝበለ ንጉስ፣ የለን ከማኻ ዝበለ ሓያል፣ የለን ከማኻ ዝበለ ስልጡን፣ የለን፣ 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 የለን። ሃሌሉያ! እልልታ ጭብጨባ እስኪ፣ ሃሌሉያ! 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 የለን ከማኻ የሱስ። ሃሌሉያ! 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 ሞይታ ተበሉኻ ደቂሳ ኣላ ትብሎም፣ ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ ዘይከም ናይ ሰብ ፍሉይ እዩ ቋንቋኻ፣ ኣቤት ኣሰራርሓኻ፣ ኣቤት ኣሰራርሓ፣ ናይ ሰብ መወዳእታ ናትካ መጀመርታ፣ እወ ኣሰራርሓኻ፣ ኣቤት ናተይ መወዳእታ ናትካ መጀመርታ፣ ኣቤት ኣሰራርሓ፣ እወ ኣሰራርሓኻ፣ ኣቤት ኣሰራርሓ፣ ኣቤት። ሃሌሉያ፣ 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 ሃሌሉያ። ኣውዲቑኒ ይፈልጥ፣ ኣውዲቑኒ ይፈልጥ፣ ጥዒመዮ እየ ቃሉ ይልወጥን፣ የሱስ ኣየውደቐንን። እስኪ ዘይወደቐ ሃሌሉያ። ኣውዲቑኒ ይፈልጥ፣ ኣውዲቑኒ ይፈልጥ፣ ጥዒመዮ እየ ቃሉ ይልወጥን፣ የሱስ ኣየውደቐንን። ክጉዓዝ ብሓርፋፍ ጸቢብ መንገዲ፣ ክሓልፍ ብድቕድቕ ጸልማት ናይ ለይቲ፣ ጸላኢ ንነፍሰይ ምስ ኣድበየላ፣ የሱስ ኣየውደቐንን። ክጉዓዝ ብሓርፋፍ ጸቢብ መንገዲ፣ ክሓልፍ ብድቕድቕ ጸልማት ናይ ለይቲ፣ ጸላኢ ንነፍሰይ ምስ ኣድበየላ፣ የሱስ ኣየውደቐን። እስኪ ዘይወደቐ እንተሎ፣ ሃሌሉያ። እስኪ ዘይወደቐ፣ ሃሌሉያ። እስኪ የሱስ ዘየውደቖ፣ ሃሌሉያ። እስኪ የሱስ ብየማናይ ኢዱ ዝሓዞ እንተሎ፣ ሃሌሉያ። እስኪ ዕልልታ ጭብጨባ፣ ሃሌሉያ። ዕልልታ ጭብጨባ፣ ክብሪ፣ ሃሌሉያ፣ ሃሌሉያ። ተባረኹ፣ የሱስ ሓይልኹም። ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜኻ ተገርመኒ፣ ተገሪመየ ኣነስ ተገሪመየ፣ ብግብርታትካ ኣምላኸይ ተገሪመየ፣ ከምልኸካየ ኣነስ ከምልኸካየ፣ ዘመነይ ኩሉ ኣምላኸይ ከምልኸካየ። የሱስ ንስኻ ክትጥንቀቐለይ ክትኮነኒ ጎይታይ ኣምላኸይ። ኣነ መን እየ ቤተይ ከ እንታይ እያ ዝራህራካለይ እናሓደረ የገርመኒ ካብ ሞት ምትራፈይ። ኣነ መን እየ ቤተይ ከ እንታይ እያ ዝራህራካለይ። ማራናታ ማራናታ የሱስ ንዓ የሱስ ንዓ ማራናታ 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 የሱስ ንዓ ማራናታ ማራናታ። እናገልገልኩ ንፍቓድካ ክሳዕ ትመጸኒ ክጽበየካ ብትዕግስቲ ጽበየካ ክጸናናዕ እየ ምስ ርኤኹኻ። ኢየሱስ፣ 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 ኢየሱስ ተባረኽ። እስከ ዕልልታ ንእግዚኣብሔር ይኹን። ሃሌሉያ። በጸናሕና ናይ መዝሙር ኣገልግሎት ደስ ዝበሎ እንተልዩ ንጎይታ እስከ ክብሪ ይሃብ። ክብሪ ይሃብ ንጎይታ። ዕልልታ፣ ዕልልታ፣ ዕልልታ ደጊምኩም ጣቕዒት። ሃሌሉያ። ሻካቶ ላቫንዳ ጂዘስ። እግዚኣብሔር ሎሚ ሓድሽ ነገር ክገብር እዩ። ካብ ክብሪ ናብ ክብሪ ክትወጽእ ኢኻ። የማናይ ኢድኩም ሓፍ ኣብሎ። ሓድሽ ነገር ኣሎ በሎ። ሓድሽ ነገር ኣሎ በሎ። ሓድሽ ነገር ኣሎ በሎ። ሓድሽ ነገር ኣሎ በሎ። ኦ ራካታ ሲካታ ላቫ ኣቶ ጂዳ ባንዳ። ራፓካቶ ሲካታ ላቫንዳ ሲካታ ላቫንዳ። እስኪ ጸልይ ንሓደ ደቂቕ። ሃሌሉያ። ሎማዓንቲ ሓድሽ ምኽፋት ክኸውን እዩ። እግዚኣብሔር ዝበሎ ምኽፋት ክኸውን እዩ። መንፈስ ቅዱስ ዝበሎ ምኽፋት ክኸውን እዩ። ካብ ኣምላኽ ዝኾነ ምኽፋት ክኸውን እዩ። ካብ እግዚኣብሔር ዝኾነ ምኽፋት ክኸውን እዩ። ካብቲ ኩሉ ዝኽእል፣ ሃሌሉያ፣ ሓንቲ ዘይሰኣኖ ኣምላኽ እግዚኣብሔር ሎሚ ደጌታት ክኸፍት እዩ። ካብ እግዚኣብሔር ዝኾነ ምኽፋት ክኸውን እዩ። ካብ ኣምላኽ ዝኾነ ምኽፋት ክኸውን እዩ። ካብ ኣምላኽና፣ ሃሌሉያ፣ ንሱ ምስ ከፈተ ሓደ ዘይዓጹ ሎማዓንቲ ክኽፈት እዩ። ደጌታት ክኽፈት እዩ። ደጌታት በረኸት ክኽፈት እዩ። ደጌታት ፋይናንስ ክኽፈት እዩ። ደጌታት ዕልልታ ክኽፈት እዩ። ደጌታት ምስጋና ክኽፈት እዩ። ደጌታት በረኸት ክኽፈት እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ደጌታት ክኽፈት እዩ። ደጌታት ክኽፈት እዩ። ሰማያዊ ደጌታት መርሖ ኣምላኽ ዘለዎ። ኦራ ፓካታ ላባሃታት ኢላ ፋንዳ። ሪባ ባባባባባባባባባ። ሻባባባባባባባባባ። ናይ እግዚኣብሔር ህልውና ይግዛእ። ሃሌሉያ። ሊካቱ ዛላ ባህታ። ጎይታ ከምዚ ኢሉኒ እየ መፅየ ሎማዓንቲ። ሃሌሉያ። ናይ ብዙሓት ኣፍ ደገ ክኸፍት እየ ዝብል ድምፂ እየ ሰሚዐ። እግዚኣብሔር ኣፍ ደገ ክኸፍት እዩ። ዝተዓፀወ ማዕፆ ክኸፍቶ እዩ። ዝተዓፀወ ማዕፆ ክኸፈት እዩ። ዝተዓፀወ ማዕፆ ክኸፈት እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ኦ ሻካቱላ ባጋታ ዚላ ቫንዳ። ሎሚ ዘድከመካ ኣይክትርእዮን ኢኻ። ድኻም ክቕንጠጥ እዩ። ድኽነት ክቕንጠጥ እዩ። ጉስቅልና ክቕንጠጥ እዩ። መከራ ክቕንጠጥ እዩ። ሎሚ ኣይክትርእዮን ኢኻ። ኣይክትርእዮን ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎማዓንቲ ብስም ኢየሱስ ክርስቶስ መከራ ዘበለ ክቕንጠጥ እዩ። ድኻም ዘበለ ክቕንጠጥ እዩ። ስእነት ዘበለ ክቕንጠጥ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። የማናይ ኢድኩም ሓፍ ከተብሉ ኢኹም። ሃሌሉያ። ሊማ ማንታሲ ካቶላቫ። የማናይ ኢድኩም ሓፍ ኣቢልኩም ደው በሉ ንሓንቲ ደቂቕ። ሃሌሉያ። ኣዒንትኹም ጨፊንኩም ናብቲ ቅድስተ ቅዱሳን እተው። ሃሌሉያ። ብመንፈስ እተው። መንፈስ ቅዱስ ድማ ሎማዓንቲ ዝኸብደኩም ክጥምቶ እዩ። ዘሸገረኩም ክጥምቶ እዩ። ሕቶኹም ክጥምቶ እዩ። እግዚኣብሔር ድማ ከልዕሎ እዩ ሎማዓንቲ። ሎማዓንቲ ክነቕሎ እዩ። ዝንቀል ክንቀል እዩ። ዝእለ ክእለ እዩ። ሎሚ ክልቀል እዩ። ሃሌሉያ። ሎማዓንቲ ኣብ ኩሉ መከራኻ እግዚኣብሔር ጣልቃ ክገብር እዩ። ዝተዓጽዉ ደጌታት ክኽፈት እዩ። ሎማዓንቲ ስለምንታይ ኣይቅጽልን፣ ስለምንታይ ናብ ተባሃልክዎ ኣይበጽሕን ዝብል ዘረባ ዘብቅዓሉ ሰዓት እዩ። ዘብቅዓሉ ሰዓት እዩ። ሪካቱ ሳካታላ ባንዳ ራባንታ ሲካቱራ ባህታ ዚና ማሃታ። መንፈስ ቅዱስ ሎማዓንቲ ክድህሰካ እዩ። ነገርካ ክፍትሽ እዩ። ጉዳይካ ክፍትሽ እዩ። ሕቶኻ ክፍትሽ እዩ። ቤትካ ክፍትሽ እዩ። ስራሕካ ክፍትሽ እዩ። ጸላኢ ዝሓዞ ክነቕሎ እዩ። ጸላኢ ዝሓዞ ክንቀል እዩ። ጸላኢ ዝሓዞ ክንቀል እዩ። ሕማም ክንቀል እዩ። መከራ ክንቀል እዩ። ስእነት ክንቀል እዩ። ካብ ቤትካ ዝተነቕለ ይኹን። ሊካቱ ዛማሃታ ሲካታላ ባሃቶ ጂሱስ። ራቡታ ሲካቱላ ባሃታ ዚላ ባንዳ። ኤላ ባንቶ ሲካታላ ባሃቶ ዚላ ባንዳ። ዘልቄ መሄድ እፈልጋለሁ። የኔ እርካታ ያንተ ክብር ነው። ላይ ላይ መሄድ ይቅርብኝና ይስጠም ሕይወቴ በህልውና፣ ይስጠም ሕይወቴ በህልውና። ዘልቄ መሄድ እፈልጋለሁ። ሎማዓንቲ መንፈስ ቅዱስ ክድህስስ እዩ። ሃሌሉያ። እግዚኣብሔር ሓይልኹም እዩ። መንፈስ ቅዱስ ሓይልና እዩ። እቲ ሓይሊ ኣምላኽ ምሳና እዩ። እቲ ኩሉ ዝኽእል ምሳና እዩ። እግዚኣብሔር ምሳና እዩ። ካብ እምነት ናብ እምነት ክትሳገር ኢኻ። ዝኣምን ኣሜን ይበል እስኪ። ሎሚ ናይ ኣዋጅ መዓልቲ ኣሜን በል። ኣሜን በል። ሎማዓንቲ ብእምነት ንቀል ክንቀል እዩ። ድኻም ክንቀል እዩ። ናይ ጸላኢ ምኽሪ ክፈርስ እዩ። ዝሓዘካ ክፈርስ እዩ። ሰንሰለት ክባጣጠስ እዩ። ድኻማት ክባጣጠስ እዩ። ሓድሽ መንገዲ ክኸፈት እዩ። ሓድሽ በረኸት ክልቀቕ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ኦ ሻካቱላ ባንዳ ራባባባባባባባባባ ሻባባባባባ ሲካቶ። ነጣኹም ዘለኻ ኣብዚ ሰዓት ጀሚርካ በለዎ። ኣምላኽ ናብ ዝበለካ በለዎ። ክትፈጥን ኢኻ በለዎ። ክትድይብ ኢኻ በለዎ። ክትወጽእ ኢኻ። ሎማዓንቲ በለዎ። ተራ ዘይኮነ ለውጢ ክትረክብ ኢኻ በለዎ። ክትድይብ ኢኻ በለዎ። ክትወጽእ ኢኻ በለዎ። ኣብ ሓደ ቦታ በለዎ ደው ኣይትብልን ኢኻ። ክትንቀሳቐስ ኢኻ በለዎ። ክትንቀሳቐስ ኢኻ በለዎ። ተንቀሳቐስ በለዎ። ነጣኹም ዘሎ ተንቀሳቐስ በለዎ። ደው ዝብል ኣይደልን እየ። ተንቀሳቐስ፣ ተንቀሳቐስ፣ ተንቀሳቐስ። ሪካቶ ሳክ፣ ኣበይ ሓዲርካ ኢኻ? ተንቀሳቐስ። ሪካቶላ ባንዳ። ሎሚ ዘመንካ ምሉእ ዘኺደካ ናይ እግዚኣብሔር እምነት ሒዝካ ክትወጽእ ኢኻ። ሓይሊ ሒዝካ ክትወጽእ ኢኻ። ሓይሊ ሒዝካ ክትወጽእ ኢኻ። ጽዋዕኻ ሒዝካ ክትወጽእ ኢኻ። ደስቲኒኻ ሒዝካ ክትወጽእ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ሊካቱና ማሃታ ዚና ማንዳ ኤራ ፓፓፓፓፓፓፓ ሻባንታ ሲካታ። ጸሊና ሓደ ደቂቕ፣ ጸሊና ሓደ ደቂቕ፣ ጸሊና ሓደ ደቂቕ። ልሳናት ጸልዩ፣ ልሳናት ጸልዩ፣ ብልሳናት ጸልዩ። መንፈስ ቅዱስ ክድህሰካ እዩ ሎሚ። መንፈስ ቅዱስ ክድህሰካ እዩ። መንፈስ ቅዱስ ክድህሰካ እዩ። ኦ ሻባምፓ ሲማማ ኤናና ሲናና ራናና ሱናናና ሲ ላማንታ ሲዳለ። እግዚኣብሔር ሎማዓንቲ ልዕል ዝብል ነገር ኣሎ ይብል ኣሎ። ሃሌሉያ። ሎማዓንቲ ኣብ ህይወትካ ዝለዓል፣ ሃሌሉያ፣ እግዚኣብሔር ኣልዕል ከብለካ እዩ። እስከ ኣሚንኩም ኣሜን በሉ። ኣፍኩም ክፈቱ፣ ኣሜን በል። ኣፍካ ክፈት፣ ኣሜን በል። ኮንፈስ ግበር። ሎማዓንቲ ሓድሽ ነገር ክኸውን እዩ። ኣብ ቤትካ ሓድሽ ነገር፣ ኣብ ህይወትካ ሓድሽ ነገር፣ ኣብ ስራሕካ ሓድሽ ነገር፣ ኣብ ቤትካ ሓድሽ ነገር። እስኪ ወራሲ እየ በል፣ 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 ጠሓሲ እየ በል፣ ጠሓሲ እየ በል፣ ጠሓሲ እየ በል። ኤካዱና ማሃታዚና ማንዳ። ካሌብ እንታይ ኢሉ? ሃሌሉያ። እቶም ካልእ በቲ ዝረአ ክፈርሑ ከሎ፣ ካሌብ ግን ነቶም ጸላእቲ፣ ነቶም ደቂ ዓናቕ ምስ ረኣዮ፣ እዚኦም እንጀራና እዮም ኢሉ። ሎሚ መከራ ተልዩ እንጀራኻ እዩ። ሽግር ተልዩ እንጀራኻ እዩ። ተጽዕኖ ተልዩ እንጀራኻ እዩ። ክትጥሕስ ኢኻ፣ ክትወጽእ ኢኻ፣ ክትጥሕስ ኢኻ፣ ክትወጽእ ኢኻ። ላካቱ ካላባንዳ ዚላባንዳ። ከደይበካ ዝመጸ ኩነታት እዩ። ከደይበክ ዝመጸ ኩነታት እዩ። ክትወጽእ ኢኻ፣ ክትጥሕስ ኢኻ፣ ክትጥሕስ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ሊካቱና ማሃታ ዚላ ባንዳ ኤላ ባንታ ሲካታላ ባንዳ። እግዚኣብሔር ሓይለይ በሎ። እግዚኣብሔር ሓይለይ በል። ኣምላኽ ሓይለይ እዩ። ኣምላኽ ሓይለይ እዩ። የሱስ ሓይለይ እዩ። ነጣኹም ዘሎ ቀሊሕ በልዎ። ኣባይ በልዎ። ሓይሊ ኣምላኽ ኣሎ በልዎ። ጸላኢ በልዎ። ክፍትን ይኽእል እዩ በል። ክፍትን ይኽእል እዩ በልዎ። ግን ኣይስዕርን እዩ በልዎ። ግን ኣይስዕርን እዩ በልዎ። ኣይስዕረካን እዩ። ኣይስዕረክን እዩ። እግዚኣብሔር በልዎ። ምሳኻ ስለ ዝኾነ ዝስዕረካ የለን በልዎ። ክፍትነካ ኩሉ በልዎ። ከደይበካ እዩ ዝመጽእ በልዎ። ዝፍትነካ ኩሉ በልዎ። ከልዕለካ እዩ ዝመጽእ በልዎ። ከደይበካ እዩ ዝመጽእ በልዎ። እስከ ዕልልታ ንእግዚኣብሔር ይኹን። ዕልልታ፣ ዕልልታ፣ ዕልልታ። እግዚኣብሔር ይባረኽ። የሱስ ጌታ ነው። ኣምላኽና ሓይልና እዩ። ኣምላኽ ሓይለይ በሉ። የሱስ ሓይለይ በሉ። እግዚኣብሔር ሓይለይ በሉ። ኣምላኽ ሓይለይ በሉ። ጎይታ ሓይለይ በሉ። እግዚኣብሔር በሉ። ናተይ ሓይሊ በሉ። የሱስ በሉ። ናተይ በረኸት እዩ። ኣምላኽ በሉ። ናተይ በረኸት እዩ በሉ። ኣምላኸይ በሉ። ሓይለይ በሉ። ኣምላኽ ምሳይ በሉ። ኣምላኽ ምሳይ በሉ። ኣውጅዎ። ኣምላኽ ምሳኻ ተኾይኑ፣ እግዚኣብሔር ምሳኻ ተኾይኑ፣ ዝስዕረካ ወላ ሓደ የለ። ዝስዕረካ ወላ ሓደ የለ። ኣምላኽ ምሳኻ ተኾይኑ፣ ዘድክመካ ወላ ሓደ የለ። ንስኻ እንዳሰዓርካ ክትስዕር ኢኻ። ካብ ሰዓርቲ ትበልጽ፣ ካብ ሰዓርቲ ትበልጽ፣ ካብ ሰዓርቲ ትበልጽ። ጌና ዝደለኽዎ ግዝኣት ክትኣትዉ ደልየ ኣለኹ። ሃሌሉያ። ኣውጆ፣ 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 ኣውጅ። ሎማዓንቲ ብክርስቶስ ሰዓሪ ኢኻ ንስኻ። ካብ ሰዓርቲ ትበልጽ። ዝተዓሲ ኢኻ ንስኻ። ደይብ ሎማዓንቲ፣ ደይብ፣ ደይብ፣ ደይብ። ኦ፣ ሻካቱላ ቫንዳ። ሎማዓንቲ ክትግስግስ ኢኻ። ገስጋስ ክኸውን እዩ። ገስጋስ ክኸውን እዩ። ገስጋስ ክኸውን እዩ። ገስጋስ ክኸውን እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ነጣኹም ዘለኹም በልዎ፣ ናይ ገስጋስካ ዘመን እዩ በልዎ። ናይ ገስጋስካ ሰዓት እዩ በልዎ። ኣይትተሓዝን ኢኻ በልዎ። ጸልማት በልዎ፣ ኣይሕዘካን እዩ በልዎ። ገስጋስካ በልዎ፣ ኣይተሓዝን እዩ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። የማናይ ኢድኩም ሓፍ ኣብሉ። የማናይ ኢድኩም ሓፍ ኣብሉ። ኣጆኹም። ሃሌሉያ። ምኽንያቱ ማሕበር ተመጺኻ ሓደ ነገር ከፊትካ ክትከይድ ኣለካ። ማሕበር ክትሳለም ኣይኮንካን ትመጽእ። እዚ ሃይማኖት ኣይኮነን። ወሪስካን ከፊትካን ተሳጊርካን ኢኻ ትኸይድ። ከም በልዎ፣ ከፊትካን ተሳጊርካን ኢኻ ትወጽእ በልዎ። ሎማዓንቲ ናብዚ ዝመጻኻ በልዎ። ክትሳለም ኣይኮንካን መጺኻ በልዎ። ዝኽፈት ክትከፍት በልዎ። ዝሳገር ክትሳገር በልዎ። ሎማዓንቲ በልዎ። ኣምላኽ ኣብ ዘለዎ በልዎ። ሓድሽ ነገር ሒዝካ፣ ሓድሽ ነገር ከፊትካ ክትወጽእ ኢኻ በልዎ። ካብ ክብሪ ናብ ክብሪ ክትወጽእ ኢኻ በልዎ። ካብ ጸጋ ናብ ጸጋ፣ ካብ ሓይሊ ናብ ሓይሊ፣ ካብ እምነት ናብ እምነት ክትወጽእ ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ዕልልታ፣ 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 ዕልልታ። ጎይታ ይባረኽ። ብፍቕሪ ኣምላኽ ኮፍ ክንብል ኢና። ሃሌሉያ። ኣብ ዓወት በልዎ። ወራሲ ክትከውን በልዎ። ኣግረሲቭ ኩን በልዎ። ኣግረሲቭ ኩን በልዎ። ንዓወት በልዎ። ጽሙቕ ክትከውን ኣለካ በልዎ። ጽሙቕ ክትከውን ኣለካ በልዎ። ኣምላኽ በልዎ። ምሳኻ ስለ ዘሎ በልዎ። ዝስዕረካ የለን በልዎ። ጸላኢ ስዑር እዩ በልዎ። ይፍትነካ በልዎ። የዳናጉየካ በልዎ። ይኸትረካ በልዎ። ዘለካ ልዕልና በልዎ። ኣብ ክርስቶስ ተጠቂምካ ግን በልዎ። ንስኻ ሰዓሪ ኢኻ በልዎ። ንስኻ ሰዓሪ ኢኻ። ንስኺ ሰዓሪት ኢኺ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ነጣኹም ዘሎ ዝተፈጥረ ይፈጠር በልዎ። ኩነታት ዝተዛረበ ይዛረብ በልዎ። ንስኻ ኣብ ኣምላኽ ኣለኻ። ኣይትናወጽ፣ ኣይትሸበር በልዎ። ኣብ እግዚኣብሔር ሓንሳብን ንሓዋሩን ኣቲኻ ኢኻ በልዎ። ኣይትሸበር በልዎ። ኣይትናወጽ በልዎ። እስከ ዕልልታ ንእግዚኣብሔር ሆነ። ዕልልታ፣ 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 ዕልልታ። ሪካቶ ሳላባንዳ። ጎይታ ሰናይ እዩ። ኣምላኽና ሎማዓንቲ ድማ እዚ ወርሒ እዚ ሒዝናዮ ዘለና ደጌታት ምኽፋት ዝብል ሓሳብ ሒዝና፣ ድሕሪኡ ኣብ ሰማይ ብሉጽ ፍልጠት ዝብል ኩሉ ኣርእስትታት ኣዕሙቕ ኣቢልና ኣብ ቤትና ተሰላሲልናዮ ሓደ መድረኽ ክንኣቱ ኢና ማለት እዩ። እግዚኣብሔር ይባረኽ። ዝሓለፈ ኣብ ደጌታት ምኽፋት ዝብል ጀሚረ ክትንክፎ እየ፣ ምኽንያቱ ኣብ ምውዳእ ናብ ዝመጽእ ዘሎ ሰሙናት እውን ናይ ኣዋጅ ግዜ ኣለና። ሓፈሻዊ ሓሙስ ትመጹ እውን ዘለኹም ብመንፈስ ምኽፋት ክኸውን፣ ኣብቲ መንፈስ ምስ ተኸፍተ ኸዓ ኣብ ምድሪ ነቲ ውጽኢት ክትርእይዎ ክትክእል ኣለኩም ማለት እዩ። ምኽንያቱ መንፈሳውነት ክውንነት ኣለዎ። ክውንነት ስለ ዘለዎ ከምቲ ኣብ ላዕሊ ኣብ ዝረአ ዓለም ክትጭብጥ ክትክእል ኣለካ። እንድሕር ከም ሃይማኖተኛ እንተኾይንካ ግን ወይ ድማ ብስነ ሓሳብ ጥራይ ተታሒዝካ ጠጠው ተኢልካ ናብቲ ፍረ፣ ናብቲ ዝጭበጥ ነገር እንታይ ኣይከውንን እዩ? ኣይትድህስሶን ማለት እዩ። ስለዚ ክርስትና ካብ መንፈሳውነት ናብ ዝጭበጥ እዩ ዝኸይድ ማለት እዩ። ብዛዕባ ዘልዓልካዮ ኣርእስቲ ኩሉ ግዜ እንታይ ኣሎ ማለት እዩ? ክትድህስስ ክትክእል ኣለካ። ነቲ እግዚኣብሔር ዝበለካ ኣፍ ደገ ተኸፊቱስ ክትድህስሶ ጀሚርካ ዶ? ምኽንያቱ እቲ ኣብ መንጎ ዘሎ ናይ መስርሕ ለውጢ ክንዛረበሉ ኢና። ናይ መስርሕ ዕቤት ኣብ ማእኸሉ ኣሎ፣ ግን ከከምቲ ደረጅኡ ዝድህሰስ እዩ ክርስትና ማለት እዩ። ክርስትና እንታይ እዩ? ዝድህሰስ እዩ። ደጊያዊ ኣይኮነን፣ ዝጭበጥ እዩ ማለት እዩ። እዚ ስለ ዝኾነ ኣብ ዝሓለፈ ደጌታት ኣብ ዝተዛረብናሉ ዕላማ ደጌታት ስልጣን፣ ምክልኻል፣ ውሕስነት፣ ምስግጋር፣ ሓደ ነገር ናብ ሓደ ነገር ክትሳገር ተኾይንካ ደጌ እዩ ዝዓጹ ጸላኢ፣ ኣምላኽ ከኣ ደጌ እዩ ዝኸፍት። ስለዚ ነቲ ዘሎ ደጌታት ጸላኢ ናትካ ፕሮቴክሽን፣ ምኽንያቱ ኣብ ብሉይ ኪዳን ከተማ ከይተረፈ ብቀጽሪ ይቕጸር፣ ብመናድቕ ይቕጸር እሞ ብደገ እዩ ዝእቶ። ብኣፍ ደገ ዘይኣተወ ወላ ሓደ ክገብር ኣይክእልን እዩ። ስለዚ እቲ ደገ ወሳኒ እዩ፣ ኣብ መንፈሳዊ ትርጉሙ፣ ኣብ መንፈሳዊ ዕላምኡ ወሳኒ እዩ ማለት እዩ። ዲያብሎስ ብደጌታት እዩ ዝቆጻጸር፣ ደጌታት ስልጣን እዮም ማለት እዩ። ደገ ዝሓዘ እንታይ ሒዙ ኣሎ? ናትካ ምእታውን ምውጻእን ሒዙ ኣሎ። ስለዚ ተቐዳማይ ኣሕሊፍና ዝተዛረብናዮ ደጌታት ፋይናንስ፣ ደጌታት ደም፣ ናይ ደም መስመር ደጌታት። ምክንያቱ ጸላኢ ኣብ መንደቕ፣ ኣብ ኣየር፣ እሱ ነቶም ንሚኒስትሪ ንኻልእ ደረጃ ዝተጸውዑ ከኣልይዎ፣ ብኸምኡ ጸጋን ስልጣንን ይወሃቡ እዮም። መጀመርያ ንኹሉ ግን ኣብ ውሽጥኻ ዘሎ፣ ኣብ ደምካ ዘሎ ደጌታት ናይ ምቁጽጻር ብቕዓት ክህልወካ ኣለዎ። ምክንያቱ ናብዚ ክትከይድ ምስ ደለኻ፣ ናብዚ ዝወስደካ ዘሎ ናይ ደም ምስጢር እዩ ማለት እዩ። ናይ ደም ምስጢር ስለ ዝኾነ፣ ኣብቲ ደም ዝኣተወ ኣባሓጎኻ ኣብ ሓደ ገጠር መስፍን ኮይኑ ሰብ ይቐትል እንተነይሩ፣ እቲ መንፈስ ኣባኻ ኮይኑ ክደግሞ ይደሊ ነቲ ምስጢር ማለት እዩ። ስለዚ ኣብቲ ደም ማለት እዩ። ስለዚ እቲ ደም ከምቲ ደስቲኒ ናትካ ዘይኮነ፣ ከምቲ ኣብ ሰማይ ተጻሕፈልካ ዘይኮነስ፣ ከምቲ ዕላማ ናይ ጸልማት ክመርሓካ ይደሊ ማለት እዩ። ስለዚ ኣብ መንፈስካ ዳግም ምስ ተወለድካ፣ ነፍስኻ ብኣእምሮ፣ ብፍቓድ፣ ብስምዒት፣ ብሰለስተ ዝቖመ ስለ ዝኾነ፣ መንግስቲ እዩ ነፍሲ ንርእሱ ማለት እዩ። ነፍሲ እንታይ እዩ? መንግስቲ እዩ። ዓቕሚ ኣለዎ ማለት እዩ፣ ክቋጻጸረካ። ምክንያቱ ኣእምሮ ኣለዎ፣ ብርእሱ ክቋጻጸረካ፣ ስምዒት ኣለዎ፣ ፍቓድ ኣለዎ። ፍቓድ፣ ስምዒት፣ ኣእምሮ ስለ ዘለዎ፣ ሰለስተ ዳይሜንሽን ስለ ዝሓዘ፣ ሰለስተ መለኮታዊ ትርጉሙ ከዓ መንግስቲ ማለት እዩ። እኹል ምቁጽጻር ዝገብር ኣካል ማለት እዩ። 3ን 12ን መንግስቲ እየን ዝዛረባ ማለት እዩ። ስለዚ ኣብ ሰለስተ ነፍሲ ሰለስተ ዳይሜንሽን ስለ ዘለዎ፣ ናይ ፍቓድ ሕቶ ትውስን ኢኻ ማለት እዩ። ኣእምሮ እውን ናይ ርእሱ ዓቕሚ ኣለዎ ማለት እዩ። ስምዒት ከዓ ኣለካ፣ ኢሞሽን ዳይሜንሽን እውን ኣለካ። እዚ ነገር እዚ ስለ ዘለካ፣ ኣብዚ ናይ ደም ኢኻ፣ ነፍሲ ከዓ ምስ ደም እዩ ዝተኣሳሰር። That's why ምሕዳስ ጥራይ ዘድልዮ። ምውላድ ኣይኮነን ዘድልዮ ነፍሲ። እንታይ ዘድልዮ? ምሕዳስ እዩ ዘድልዮ። ስለዚ ነዚ መስመር ናይ ነፍሲ እምበኣር እንታይ ዝገብሮ ማለት እዩ? ኩሉ ኣብ ነፍስኻ፣ ኣብ ኣቦኻ፣ ኣብ ዓባይካ፣ ኣብ ተፈላለየ ዝተፈጸመ ደረጃታት ብDNA ንዓኻ ይምልከተካ እዩ ማለት እዩ። ብDNA ናትካ፣ ብናይ ወለድኻ DNA፣ እዚ መስመር ደም እንታይ ይገብሮ እዩ? ይምልከተካ እዩ። That's why ውሉድካ ናትካ DNA ቸክ ተገይሩ እዩ ውሉድካ ምዃኑ ዝረጋገጽ። ብመንፈስካ ኣይኮንካን ተረጋግጾ። ዘይጠፍእ ዘርኢ እንታይ እዩ? መንፈስካ እዩ። ካብ ኣምላኽ እቲ DNA ማለት እዩ። ነፍስኻ፣ ውላድካ ግን ካብ ደምካ እዩ። እቲ ነፍሱ ማለት እዩ። ስለዚ ዓለም ነዚ ስለ ዝበጽሓቶ ናይ ዝኾነ ይኹን ውላድ ሰሪቃ ውላድካ ክኸውን ኣይክእልን እዩ። ናይ ዝኾነ ይኹን ዘይወለድካዮ ውሉድ ሰሪቃዮ ውሉድካ ክኸውን ኣይክእልን እዩ። ቸክ እዮም ዝገብርዎ DNA፣ ውሉድካ ኣይኮነን። ምክንያቱ እቲ ጂን ናትካ ኣብኡ እዩ ዝረአ፣ ድኽመት ናትካ እውን ኣብኡ እዩ ዝረአ። ትሰርቕ እንተ ነይርካ፣ ትዕምፅ እንተ ነይርካ፣ ትቐትል እንተ ነይርካ፣ ጽቡቕ ትገብር እውን እንተ ነይርካ፣ ኣብ ወድኻ ይግለጽ ማለት እዩ። ብDNA ይወርሶ ማለት እዩ። That's why ኣብ ዘጸኣት 20 እንታይ ይብል? መርገም ኣቦታት ክሳብ ኣርባዕተ ወለዶ ይብል። ብምንታይ እዩ ዝሓልፍ? ብDNA፣ ብደም እዩ ዝሓልፍ። እግዚኣብሔር ነዚ ንኽንኣሊ እምበኣር፣ እቲ ደጌታት፣ ሕጂ ደጌታትካ ንመንፈስካ ንነፍስኻ ተቋጻጺሮም ኣብ ምድሪ ከምቲ ክርስቶስ ዝበለካ ምእንቲ ከይትገዝእ እዮም ነቲ ደጌታት ኣብ ደምካ ኮይኖም ዝቋጻጸሩ ማለት እዩ። ስለዚ እቲ ክርስትና ወይ ሒዝናዮ ዘለና እምነት ናብ ዝጭበጥ ናብ ፍረ ክነምፅኦ እንድሕር ኮይንና፣ ናብ ጠላኢ ኣሊኻ ብትኽክል ብክርስቶስ ተመሪሕካ ክትሰርሕ ክትክእል ኣለካ። ናብ ንፋስ ናብ ድላዩ ከም ዝለዋውጠካ ሰብ ተኮይንካ ግን ደምካ ኣይተቋጻጸርካን ማለት እዩ። ደሙ ዘይተቋጻጸረ ጸላኢ ድላዩ እዩ ዝገብሮ። ደሙ ዘይተቋጻጸረ ጸላኢ እንታይ እዩ ዝገብሮ? ድላዩ እዩ ዝገብሮ። ምኽንያቱ ኣብ ደገ ኣይኮነን ዘሎ ጸላኢ፣ ኣብ ደምካ እዩ ዘሎ። That's why ቤት ኣምላኽ ዘድልየካ። That's why እንታይ ዘድልየካ? እግዚኣብሔር ዘድልየካ። ምክንያቱ ኣብ ደምካ እዩ ማኒፕሌት ዝገብር። ምስ ሰብ ከጻልኣካ ክእል፣ ፍረኻ ክዓጽዎ ክእል። ነዚ ምስጢር እዚ እምበኣር ዳግም ምውላድ ኣድልዩ። ዳግም ምውላድ ዘድለየ ፍጹም ደጋዊ ስለ ዘይኮነ፣ ሰብ ብሰብ ክፈትሖ ስለ ዘይክእል፣ መንፈስ ክመጽእ ነይርዎ። ካብ መንፈስ ክትውለድ፣ ካብ መንፈስ ተወሊድካ ላዕለዋይ ቦታ ሒዝካ እንታይ ክትገብር? ደም ከተጽሪ፣ ነፍሲ ተጽሪ ማለት እዩ። ድሕሪኡ ደገ ፋይናንስካ፣ ደገ ማንኛው ዓይነት ኣርእስቲ ንዓኻ ዝምልከት ኣገልግሎትካ፣ ደገ ፍረኻ ዝዓጽዎ የለን። ምክንያቱ እንታይ ጌርካ ኢኻ ትባትል? ተቋጻጺርካ ኢኻ። ትቕልስ ሒዝካ ኢኻ። ስለዚ መንፈሳውያን ሰባት ኣብ ምድሪ እቶም ዝዓበየ ስልጣን ዘለዎም እዮም። ክንጥቀመሉ ተኽኢልካ፣ እቲ ዝዓበየ እግዚኣብሔር ብኣኻ ክሰርሕ ዝደለየሉ ምኽንያት ነዚ እዩ። ንሰባት ነዚ ኩሉ ቀተልቲ ዝገብሮም፣ ዓመፅቲ ዝገብሮም፣ ዘይናቶም ዝደልዩ፣ ብዙሕ ነገር ንሪኦ ኣብ ዓለም ብርኽሰት ዝተታሕዘት ውፅኢቱ ካብ ደም እዩ። ውፅኢቱ ካበይ? ካብ ኣብ ውሽጥኻ ዘሎ ደም እዩ። መናፍስቲ ኣብ ደምካ እዮም ዘለዉ። እዚ ስለ ዝኾነ እዩ እግዚኣብሔር መጀመርታ ካብ ላዕሊ ብመንፈስ ዝወልደካ ማለት እዩ። ስለዚ ነዚ ደጌታት እዚ ዝቋጻጸር ወሳኒ እዩ። እቲ ካልኣይ ዝበልናዮ ደገ ግዜ እዩ። ኣዝየ ክደግሞ ዝደለኹ ስለምንታይ እዩ? ፕራክቲካሊ ኣብቲ ደሊቨራንስ ክትመጹ፣ ኣብቲ ምንጋፍ ፍቓድኩም ክትህቡ፣ ብፍልጠት ይኹን ብምርዳእ ይኹን ብመንፈስ ዝህረም ተልዩ ከዓ ብመንፈስ ልብኹም ፍቓድ ክህብ ኣብ መንፈስ ኣምላኽ ማለት እዩ። እዚ ዝልውጦ ሓደ ኣምላኽ ጥራይ እዩ። ብሓይሊ ሰብ ኣይከውንን እዩ፣ ብቕልጽምካ ኣይከውንን እዩ። ኣብ ጸጋ ኣምላኽ ተመርኪስካ ኣብ ሓይሊ ኣምላኽ ሳሚት ምግባር ማለት እዩ። ክትግዛእ ከለኻ እዩ እንታይ ዝገብረካ? እቲ መንፈስ እንታይ ዝገብሮ? መንፈስ ሃሪሙ ኣምላኽ ርኤ እዩ። መን ኢኻ ንስኻ? ግዝኣት ተሂብካዮ፣ ሳብሚሽን ተሂብካዮ፣ ፍቓድካ ተሂብካዮ ግን እንታይ ይገብር? ካብ ዘለኻዮ ሓራ የውፀካ። ሕጂ ሓራ ወፂኽናዮ ዘለና ካብ ምንታይ እዩ? ካብ ጥፍኣት እዩ። ኣይትጠፍእን ኢኻ ዓለም ክትጠፍእ ከላ። ኣብዚ ምድሪ እዚ ግን ብዘይ ፍረ ክትከይድ ትኽእል ኢኻ። ኣብዚ ምድሪ እዚ ግን ብዘይ ፍረ ክትከይድ ትኽእል ኢኻ። ዋይ? ነብስኻ ብዝግባእ ምስ ኣምላኽ ክትሰርሕ ኣይትኽእልን እያ። ምስ ደማ እያ ትሰርሕ። ነብስኻስ ምስ መን እዩ ዝሰርሕ? ምስ ደማ እዩ። ደምካ እዩ ዝቆጻጸረካ፣ ደምካ እዩ ዝሕዘካ። መንፈስ ኣይኮነን ዝቆጻጸረካ። ኣብ ሮሜ እንታይ ኢሉ ኣሎ? ካብቲ ሕጊ ሓጢኣትን ሞትን ማለት ደም ማለት እዩ። ንሱ ዝሞተ እዩ። ስለዚ ናበይ ክትኣቱ ኣለካ? ናብ ሕጊ መንፈስ። ናብ ሕጊ መንፈስ ተዘይኣቲኻ፣ ንነብስኻ ናብ ሕጊ መንፈስ ተዘይኣቲኻ እያ፣ ብሕጊ ደም ክትከይድ እንድሕር ጌርካ እያ፣ you lost፣ ኣይትፈርይን ኢኻ። ኣምላኽ ዝፈርዮ ፍረ ክትፈሪ ኣይትኽእልን ኢኻ። ኢምፖሲብል። ወይ ከም ነብሲ፣ ከምቲ ኣብ ዓለም ዘሎ ነብሲ ክትሰርሕ ኢኻ፣ ክትጽዕር ኢኻ፣ ክትሽፍጥ ኢኻ፣ ክትሰርቕ ኢኻ፣ ክትሓርቕ ኢኻ፣ ክትበኣስ ኢኻ፣ ተጋፊጥካ ኢኻ ክትነብር ማለት እዩ። እዚ ኸዓ ከም ኩሉ ሰብ እዩ። ስፕሪት ሎው፣ መንፈስ ሕጊ ግን ንነብስኻ ተቋጻጺሩ ክመርሖ እንተዘይክኢሉ፣ ብደምካ ትምራሕ ተኾይንካ፣ ዋላ ሓደ የለን። ከም ሰብካ ኢኻ ክትከውን። ንደቂ ኣምላኽ ግን እዚ እዩ እቲ ደጌታት ሕጂ ኣብዚ እዩ ዝቃለስ ማለት እዩ። ደጌ ግዜ ይቋጻጸር፣ ግዜኻ ይቋጻጸር፣ ኣብ ደጌ ግዜኻ ይቕመጥ። ንምንታይ ደጌ ግዜ ዝቋጻጸር? መብዛሕትኡ ሰብ ይድንጉ እዩ። ኩሉ ሰብ ይድንጉ እዩ። ኩሉ ሰብ እንታይ እዩ? ብዝርድኦን ዘይርድኦን መንገዲ ይድንጉ እዩ። ነቲ ታይም ጌት እንታይ ይገብሮ? ጸልማት ይሕዞ። ስፕሪት ኦፍ ዲሌይ፣ ዲሞን ኦፍ ዲሌይ ዝበሃል ኣሎ። ዘደናጉ ጋኔን፣ ስሙሲ ኣደናጓይ መንፈስ ይበሃል። ኣዛሕታሊ መንፈስ፣ ዓንቃፊ መንፈስ ይበሃል። እዚ ዲመን እዚ ኣበይ ዝቋጻጸረካ? ኣብ ግዜኻ፣ ጽባሕ እንዳበለ ዘንብረካ፣ ቀሪባ እንዳበለ ዘንብረካ፣ ኣብ ወላ ሓደ ከም ዘይትንቀሳቐስ ግዜኻ እንታይ ዝገብር? ነቲ ደጌ ዝቋጻጸር ማለት እዩ። ስለዚ እዚ ደረጃ ክትውስኽ ተኾይንካ ናብቲ ምስጢር ክትኣቱ ኣለካ። ምስጢር እዩ ደኣ ደረጃ ዘወስኸካ እምበር፣ ኖርማሊ ኣብ ቤቢ ስቴጅ ወይ ድማ በቃ ጎይታ ተቐቢለ ጸዲቐ ኢልካ ተተመላሊስካ፣ እሱ እቲ ዝለዓለ ኣብቲ ዘለኣለማዊ ህይወት እሱ ዕረፍቲ እዩ። ኣብዛ ምድሪ ግን ከም ሰብካ ከይትጭነቕ፣ ከም ሰብካ ብዘይ ፍረ ዴስቲኒኻ እውን እንታይ ከይከውን? ከይስረቕ። ዴስቲኒ ይስረቕ እዩ። ምኽንያቱ ኣዛዘል ዝብል ስፕሪት ኣሎ። እዚ ደም ዝወስድ ስፕሪት እንታይ እዩ? ንዴስቲኒ፣ ንሕልምታት ናይ ኣገልግሎት ሰባት ዝሰርቕ ማለት እዩ። ኣዛዘል ስፕሪት ኣብ ዘሌዋውያን ምዕራፍ 16 ኣሎ። እንታይ ይገብር? ሰባት ካብ ዴስቲኒ ናቶም፣ ካብቲ ሕልምታት ኣምላኽ ዝሃቦም ይኣልዮም። ስኢሉ ይኮነን ሰብ ድንገት ሕማቕ ዝውሰን፣ ድንገት ክድይብ ጸኒሑ ግድፍ ዘብሎ። ኣዛዘል ስፕሪት እዩ ዝኣልዮ። ስፕሪት እዩ ዝቃለሶ ዘሎ እምበር፣ ጽቡቕ ክኸይድ ጸኒሑ ሃንደበት ውሳነታቱ ዝቀያየር፣ እዚ እኮ ጽቡቕ ነይሩ፣ ሕጂ ግን ከምዚ ኮይኑ ክበሃል ከሎ ኣይረኣኻያን ትቕልስ። ክትሪኦ ኣይከኣልካን። ምስ ሰብ ተባኢሱ እዩ ዝብለካ እሞ፣ ከመይ ኢሉ ምስ ሰብ ክበኣስ? ሪኢኹሞ፣ ብጣዕሚ በሊሕ እዩ ጸልማት። ምስ ሰብ ተባኢሱ ኢሉ እዩ ዘውርየልካ። ምስቲ ጸላኢ ግን ትቐንዲ ኣብቲ ሰብ እዩ ዘላ። እቲ ጸላኢስ ኣይረኸብካዮን። ግን ልብሲ ናይቲ ሰብ ተጠቂሙ እንታይ ገይሩካ ኣሎ? ምስቲ ሰብ ኣጻሊእካ ኣሎ። እቲ ጸላኢ ግን ኣይፈለጥካዮን። ስራሕ ናይ ሰብ፣ ዕላማ ናይ ሰብ፣ ሕልሚ ናይ ሰብ፣ ደስቲኒ ናይ ሰብ ዲስትራክት ዝገብር ኣዛዘል ስፕሪት እዩ። እዚ ስፕሪት እዚ ብብላድ እዩ ዝሰርሕ ማለት እዩ። ደም ይቕለብ ማለት እዩ። ስለዚ ነዚ ጌትስ ኣጸቢቐ ክትንክፎ ዝደለኹ ስለምንታይ እዩ? በዚ ዝብለኩም ኣብ ህይወትኩም ኢንቴንሽናል ክትኮኑ ኣለኩም። ዝወሰንኩም ሰባት ክትኮኑ ኣለኩም። ንቁርን ንሙቐትን ንሽግርን ክትጋፈጡ ትኽክል ኣብዚ ጎይታ ዝሃበኩም ጸጋ ተጠቂምኩም ኣብ ትሕቲ ኣምላኽ ኣቲኹም ንጸልማት ኣርሒቆም ፈረይትን ኣብ ኩሉ ቦታ ገዛእትን ክንከውን ኢንቴንሽናል ኣማኒ ጥራይ እዩ ዝገዝእ። ከምዚ ራንደም ዝኾነ ሃንደበት ንፋስ ቁሪ ከምዚ ዝለዋወይ ሰብ ተኾይኑ ብስፕሪት ኦረዲ ክሕገዝ ክኽእል ኣለዎ። ኣዘርዋይስ ኢንቴንሽናል ሰብ እዩ ዝዕወት። እዚ ክብል ከለኹ ኣብ ትሕቲ ኣምላኽ ሳብሚት ዝገብር ማለት እዩ። እቲ ስራሕ ናይ መን ስለ ዝኾነ? ናይ ኣምላኽ ስለ ዝኾነ። ኣምላኽ ከኣ ፈቓድካን ልብኻን ከየግዛእካዮ ኣይሰርሕን። ኣብ መንፈስ ቢልዮነር፣ ኣብ ምድሪ ከኣ ዜሮ ትኸውን። ዋይ? ካብ መንፈስ ናብ ምድሪ መን የውርዶ? ኣብ መንፈስ 100 ቸርች ክትተክል፣ ኣብ ምድሪ ግን ሓንቲ እኳ ንምትካል ጋዶ ዝገብረካ ዘሎ እንታይ ስፕሪት እዩ። እቲ ነፍስኻ ዘሎ ብላድ ተቓሊስካ ኣይወዳእኻን። That's why ተዓ ቀጺልና ተማሃርናያ እንታይ እያ? ኣብ ሰማያት ቦታን ስራሕን ናይ ነፍሲ ወከፍ ኣሎ። ስለዚ ኣብ መንፈስ ዘየመሓደረ፣ ኣብ ሰማያት ዘየመሓደረ ደጌታቱ ንሱ ይኮነን ዝሕልዎ ዘሎ። ደጌታቱ ንሱ ይኮነን ዝሕልዎ ዘሎ። ብጸጋ እዩ ዝመላለስ ዘሎ። ኣይፈልጦን እዩ። በቲ ጀነራል ግሬስ እዩ ዝኸይድ ዘሎ። ተዓጺኒ እዩ ዝብለካ። ምኻድ ስኢነ እየ ዝብለካ። ጀመርክዎ ፋሕ ኢሉኒ እዩ ዝብለካ። ዋይ ከምዚ ዝብለኩም እቶም ደጌታት ኣብ ነፍሲ ዘለዉ ብኸምዚ መንገዲ ስለ ዘይተኣለዩ ኣብ ሰማያት ቦታን ስራሕን ናትካስ ብፍቓድ ኣቲኻ ወጺኻ ኣይትሰርሖን ኢኻ። ብዕላማ ኣቲኻ ወጺኻ ክትሰርሖ ኣይትኽእልን ኢኻ። በጋጣሚ ኢኻ ትሰርሕ። ዋይ ሎሚ 3 ወርሒ ኮይነ ሃለ ይብል፣ 6 ወርሒ ኸዓ ዕዝር። እዚ እንታይ እዩ? ስጋብ ሕጂ እቲ ኮንትሮል ኣይገበርካዮ፣ ኣይገዛእካዮን፣ ኣይተቋጻጸርካዮን ዘለኻ። ስለዚ ነዚ እዩ ጳውሎስ ተሪኢኹሞ መልእኽትታቱ ብዙሕ ኢሉ። ኤፌሶን መጀመርታ ዝበሎ እቶም ሕልቅነት ስልጣናትን ርኹሳት መናፍስትን ገዛእቲ እዛ ዓለምን ኣርባዕተ ዓይነት ፍጥረት ናይ ጸልማት ግዝኣታት ኣብ ትሕቲኡ ዝመሓደሩ ኸዓ ብዙሓት መናፍስቲ ኣለዉ ማለት እዩ። ስለዚ እዚ ብዛዕባ መንፈሳዊ ውግእ ጥራይ ኣይኮነን፣ ብዛዕባ ናትካ ስራሕ እዩ። ሰብ ብውግእ ጥራይ ስለ ዝሓስብ፣ ውግእ ኸዓ ንኹሉ ሰብ ስለ ዘፍርሖ፣ ውግእ እንታይ ይገብሮ ማለት እዩ? ራዕዲ ይፈጥረሉ። እንታይ ዓይነት ውግእ እዩ ዝብለካ? ውግእ ኣይኮነን። ብዛዕባ ናትካ ኣብ ቤትካ ዘሎ ምሉእ ፍልጠትን ምሉእ ምርዳእን ሒዝካ ክትፈላልዮ ምኽኣል ማለት እዩ። ኣበይ ኣሎ ጸላኢኻ? ኣበይ ኣለኻ ንስኻ? ኣበይ ኣሎ እቲ ናትካ ፍረ? ኣበይ ኣሎ ናትካ ስራሕ? ኣበይ ኣሎ እቲ እግዚኣብሔር ዝበለካ? ፈላሊኻ ነጺርካ ክትሪኦ፣ ነቲ ግዝኣት ናይ ጸልማት ምፍላጥ ፕላስ እግዚኣብሔር ዝበለካ ኸ ካብ ደምካ ክሳዕ እቲ ንዓኻ ዝምልከት ዙርያ ገዚእካዮ ዶ? ተቋጻጺርካዮ ዶ? ወላ ከም ርእስኻ ከም ዝፈለጠ የእሚንካ ኢኻ ትመላለስ። ተግባራውነት ስራሕ ግን የለን። እዚ ሕጂ ክፈላለ ዘለዎ። እዚ ኣብ ሰማያት ኢለ ዝጠቐስክዋ ትማሊ ሰንበት ቀዳማይ ክፋል ንሳ እያ። ኣብኡ ብህያባት ጎይታ የለማምደካ፣ እንድሕር ብቕዓትካ ክመጽእ ሳሚት ጌርካ፣ ግን ናበይ ትመጽእ? ነቲ ውህበታት ናብ ብቕዓት ከምጽኦ እግዚኣብሔር ዕድል ትፈጥር ኣለኻ፣ ሳሚሽን ኣለካ፣ ክትግዛእ ትኽእል ኢኻ ኣብ ትሕቲ ኣምላኽ ማለት እዩ። ስለዚ በዚ ኢና ነቲ ፍልጠትን ናይ ኣምላኽ ዘላማምደካ ናቱ ዝኾነ ካብኡ ዝኾነ ፍልጠት ክትረክብ ኣገዳሲ። ስለዚ ደጌታት ዝበልክዎም ኣብ ሰማያት ከይኣተኻ ነቶም ደጌታት ክትሕዞም ኣይትኽእልን እያ። ፋይናንስ መንፈሳዊ እዩ፣ ምድራዊ ኣይኮነን። ኣብ ምድሪ ዝሰርሕ ግን ምስጢሩ መንፈሳዊ። ግዜ ኣብ ምድሪ ኢኻ ትቆጽሮ ዘለኻ ግን መንፈሳዊ። ምክንያቱ ኣብ መንፈሳዊ ዘየለ ኣብ ምድሪ ክልአ ክግለጽ ኣይክእልን እዩ። ነዚ ዕቤት እዚ ሕጂ እንታይ ይገብር ማለት እዩ? እግዚኣብሔር ብብዙሕ መንገዲ ነዚ ዝብለኩም ኣብ ሰማያት ዝብል ቃል ኣብ መጽሓፍ ቅዱስ እንድሕር ርኢኹም ሕጂ ብፍላይ ኣብ ሓድሽ ኪዳን ኣብ ሰማያት፣ ኣብ ሰማያት፣ ኣብ ሰማያት ብዙሕ ክትረኽቡ ኢኹም። ዋይ ኣብ ሰማያት ዘይሰራሕካዮ ኣብ ምድሪ ክትሓፍሶ ኣይትኽእልን እያ። እዚ ትኽክል ምስጢር ክርዳእና ኣለዎ። ኣብቲ ቦታ ናይ ካህናትን ነገስታትን ስራሕ ከም ዘለና ፈሊጥና። ካህን ዲኻ ግን ኣብ ባይታ? ሕጂ እቲ ብቕዓት መኣስ እዩ ዝመጽእ? እቲ ሕጋዊ መሰልካ ካህንን ነገስታትን ኢኻ። ግን ነጣኣኹም ዘሎ ኣብ ባይታ ካህን ዲኻ? ናይ ካህን ቅርጺ ሒዝካ ዶ በልዎ። እወ። ሕጂ ካህናት ኢና ነገስታት ኢና ዘይብል ኣማኒ የለን። ዘይብል ኣማኒ ኣሎ ድዩ? የለን። ን5 ደቂቕ ኮፍ ኢሉ ክጽሊ ግን ኣይክእልን እዩ። ከመይ ገይሩ ካህን ይኸውን? ካህን እኮ መዓልቲ መዓልቲ እንታይ ዝዓጥን እዩ። መንፈስ ኣትዩ ዝኣስርን ዝፈትሕን እዩ። ስለዚ ናይ ኣምላኽ ካህናትን ነገስታትን እንተተባሂልካ ሕጋውነት ተዋሂቡካ ኣሎ ብክርስቶስ ስለ ዝኾነ ንሱ መንፈሳዊ ኣገልግሎትካ እዩ። ግንከ ንዕኡ ኣካል ኣብ ምልባስ እንታይ ዓይነት ብጽሕና ኣምጺኻ? ድሕሪኡ እዩ ዝግዛኣካ ሰማያት ማለት እዩ። ዝጀመርካዮ ስራሕ ዝግዛእካ ካህን ምስ ኮንካ እዩ። ንኣማኒ እየ ዝብል ዘለኹ። ካህን ኢን ሪያሊቲ ኣብ ባይታ ማለት እዩ። ሽዑ እቲ ናይ ነገስትነት ወይ ንጉስ ክገብሮ ዝኽእል ስራሕ ይመጽእ፣ ስልጣን ይመጽእ። ምኽንያቱ ብክህነት ኣቲኻ ኢኻ ንጉስ ትኸውን። ኣብ መንፈሳዊ ዓለም ካህን ከይኮንካ ንጉስ ኣይትኸውን ኢኻ። ምኽንያቱ ዘይጸላያይ ንጉስ የለን ኣብ ሰማያት። ሰባት ብቃልን ብጸሎትን ምስ ሰልጠኑ፣ ኣብ ውሽጦም ሩባታት ናይ ጸሎት ክፍልፍል ምስ ጀመረ፣ ጸሎት ብትኽክል ካብ ውሽጦም ከም ሩባ ክውሕዝ ምስ ጀመረ፣ እግዚኣብሄር ናብቲ ኣብ ሰማያት ከመሓድርዎ ዘለዎም እሞ ኣብ ምድሪ ብውጽኢት ዝግለጽ የእትዎ እሞ፣ እቲ ናይ ንግስነት ቦትኦም ከኣ ባዕሉ እዩ እቲ ማዕጾ ዝኽፈት። እቲ ኢንተንሲቲ ናይ ክህነት ናትካ፣ እቲ ናይ ክህነት ብቕዓትካ ክደፍእ ምስ ጀመረ፣ እቲ ናይ ንግስነት ቅብኣትካ ባዕሉ ይኽፈት። ምኽንያቱ ታይም በጺሕካዮ ማለት እዩ። ኢን ሪያሊቲ ብኣካል ኣልቢስካዮ ማለት እዩ። ሽዑ ንግስነት ቃል ከተውፅእ ከለኻ ይትከል። ይነቐል ምስ በልካ ኢኻ ይንቀል። ዋይ ብባዶ ቃል ኣይኮንካን ትዛረብ ዘለኻ፣ ደይብካዮ ኢኻ። ብባዶ ቃል ኣይኮንካን ትዛረብ ዘለኻ፣ ደይብካ ኢኻ ማለት እዩ። ዛትስ ዋይ እቲ ምድያብ እቲ ብቕዓት ዝበሃል። ሰብ ግን ከይደየበ ብውህበት ገለ ነገር ክፍትሽ ይኽእል እዩ። ምስ ደየበ ግን እንታይ ይበሃል? ብቕዓት ይበሃል። ጎይታ ይባረኽ። ሎሚ ብብቕዓት ክትኣቱ ኢኻ፣ ብብቕዓት ክትወጽእ ኢኻ በልዎ። እግዚኣብሄር ብቑዕ ካህን ክገብረካ እዩ በልዎ። ምእንቲ ክንፍትሽ ኣብ ሰሙን ናይ ጸሎት ግዜኻ እንድሕር ኮንሲስተንት ኮይኑ፣ እሞ ኸዓ ብወርሒ ብዓመት እንዳዓበየ መጺኡ፣ እግዚኣብሄር ኣባኻ ብፍሉይ ነገር ክሰርሕ ግዴታ እዩ። እዚ ዝብለኩም ዘለኹ ግን ኣብቲ ኣመለኻኽታኻ፣ ኣብቲ ምርዳእካ፣ ኣብ ዝምድና ዝተመርኮሰ ክኸውን ኣለዎ። ኣብ ስርዓት ወይ ድማ ኣብ ይገብር ኣለኹ ዝብል ከምቲ ናይ ሃይማኖት ንገብሮ ኣይኮነን። እንታይ ደኣ ኣብ ፍቕሪ ዘማእከለ ዝምድና። ኣቦኻ ምዃኑ ኣሚንካ ምስ ኣቦኻ ተዕልል ከም ዘለኻ፣ ምስ ኣቦኻ ትጽሊ ከም ዘለኻ፣ ገለ ነገር ክትረክብ ኢልካ ዘይኮንካስ ንሱ ንስኻ ምዃንካ ኣሚንካ፣ ብዘይ ጸሎት ንስኻ ወላ ሓደ ከም ዘይኮንካ ኣሚንካ፣ ብዝምድና እተማዕብሎ ጸሎት እዩ ጸሎት ዝበሃል። ጥዑይ ጸሎት ይበሃል ከኣ ንሱ። ኩነታዊ ኣይኮነን እቲ ጸሎት። ኩነታዊ ጸሎት ኩሉ ይኽእሎ እዩ። ጎይታ ገለ ሃበና፣ ገለ ግበረልና፣ ገለ፣ እዚ ኩነታዊ፣ ብኩነት ዝትንስእ ጸሎት ይበሃል። ሽግር ምስ ማዕበለ ዝትንስእ ጸሎት። እዚ ኣብ ሃይማኖት ዘድከመካ፣ ሕጂ ኸኣ ከድክመካ ክትገብሮ የብልካን። ሕጂ ለሚንካ ተምጽኦ ስለ ዘይብልካ ኮንካ ኢኻ ተምጽኦ። ሕጂ ትጽሊ ዘይኮነስ ጸሎት ምስ ኮንካ ኢኻ ዝመጽእ። ጸሎት ክሳዕ ጻዕሪ ንዓኻ ከም ሕጊ ንዓባ ጸልዩ ኢልካ ስጋዕ ከመይ ኢሉ? ንዓባ ጸሊ ኢልካ ተጸልየስ ክጽሊ ክእል? ማእስያ ትውዳእ ኢሉ እዩ ክሓስብ ዝኽእል እምበር ክጽሊ ይኽእልን እዩ። ንዓባ ጾም እቶ ኢልካዮ ዝኣቱ ሰብ ክጸውም ይኽእል? ምስ ከብዱ እዩ ክበኣስ ዝውዕል። ክጸውም ኣይክእልን እዩ። ኢምፖሲብል። ሬዲነስ የለን፣ ምርዳእ ኣይኣተዎን፣ ጥቕሙ ኣይኣተዎን፣ ወይ ከዓ ብኻልእ ተታሒዙ ኣሎ። ከም በሎ እንጣም ጸሊ ተባሂልካ ትጽሊ ዲኻ ንስኻ? በላ። ኣይከውንን እዩ በሎ። ኣይከውንን እዩ። እቲ ትኽክል ዕላማ ኣምላኽ ክርዳእካ ኣለዎ። ጸሎት ምስ ኣቦኻ ዕላል ምዃኑ፣ ምስ እግዚኣብሔር ፍቕርኻ ትገልጸሎ ምዃኑ፣ ካብ ኣምላኽ ትራኸብ ከም ዘለኻ፣ ባህርኻ ምዃኑ፣ ዝምድና ምዃኑ እንተዘይተረዲእካ፣ ጸሎት ንዓኻ ጻዕሪ እዩ ዝኾነካ። ሓሙስ መጺኣ፣ ሕጂ ኸኣ ጾም ድያ ክንበሃል? ጸሎት ናይ መኣስ እያ? ዋይ፣ ኣኸለ ንሓንቲ ሰዓት ጸሎት ቅልስ እዩ ዝኾነካ። ዋይ፣ ከምዚ ዝብለኩም ኣተሓሕዛ ናይ ጸሎት ኣየማዕበልካን፣ ሰማያት ክትሕዝ ከኣ ኣይትኽእልን እያ። ገዛኻ ኣብ ሰማያት እዩ ዘሎ፣ ስራሕካ ኣብ ሰማያት እዩ ዘሎ። ኩሉ ካብኡ ዝመጽእ ውጽኢት ስለ ዝኾነ፣ ክሳዕ ዘይጸለኻ ከኣ ቤትካ ክትሕዞ፣ ስራሕካ ክትሕዞ፣ ፍረ ዘለዎ ኣብ ምድሪ ክትከውን ክሽገር ኢኻ ማለት እዩ። ክሽገር ኢኻ። ምኽንያቱ the moment prayer life ምስ ደየበ፣ ቃል ምስኡ ኣሎ፣ እቲ ናይ ቃል ሓይሊ እውን ምስኡ ምስ ደየበ፣ እንታይ ክትከውን ኢኻ? ኪንግሺፕ ኣባኻ ክመጽእ እዩ። ናይ ንግስነት መልክዕ ክትቅይር ኢኻ። From priesthood to kingship። እቲ ፕሪስትሁድ ኣብ ማእኸል ኪንግሺፕ ኮይኑ ዕጣን ክዓጥን እዩ። እቲ ንጉስ ግን ብጸሎት ዝተሰርሐ ንጉስ እዩ። እቲ ንጉስ እንታይ? ብጸሎት ዝተሰርሐ ንጉስ እዩ። ብኣምልኾ ዝተሰርሐ ኪንግ እዩ። ካብ ምልኣት ቃል ዝተሰርሐ ኪንግ እዩ። ሽዑ ካብ ኣፉ ዝወፅእ እንታይ ማለት እዩ? ሓዊ እዩ ዝወፅእ። That's why ዘውፅኦ ቃል ከ እንታይ ይኸውን ማለት እዩ? ይፍፀም፣ ይሰርሕ። ንፀላእቲ ከዓ ርእሲ ሕማም ይኾኖም ማለት እዩ። ምክንያቱ ኖርማል ቃል ኣይኮነን ዘውፅእ፣ ሓዊ በልበል እንዳበለ እዩ ዝወፅእ። እግዚኣብሔር ይባረኽ። ሎማዓንቲ ካብ ኣፍኩም ዝወፅእ ሓዊ ኣሎ። ናይ ጸሎት ሓይልኹም ክሕደስ እዩ። ናይ ጸሎት ሓይልኹም ክሕደስ እዩ። ክሕደስ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ስለዚ ኣብ ሰማያት ንምስራሕ እዚ ኩሉ እየ ዝዛረብ ዘለኹ። እቲ ቀጺልና ኣብቲ ከም ፓርት 2 እውን ኣትየ ድሮ እቲ ናይ ክህነትን ነገስታትን ኣካል ናይ ምልባስ ዓቕሚ እየ ተዛሪበ መጀመርታ ማለት እዩ። ምክንያቱ ኣካል ተዘየልቢስካዮ ኣብ ጎይታ ኩሉ ጸጋ ስለ ዘሎ ኣብኡ እታ ሓንቲ ንዓኻ ተድልየካ ሳብሚሽን እያ ማለት እዩ። ስለዚ ግዜ ዓዲግካ ኣብ ማሕበር ክሳዕ ዘለኻ ኣብ ማሕበር በይንኻ ኣብ ትኾነሉ ኸዓ ኣብ በይንኻ ንኣምላኽ ዝኸውን ቦታ ክህልወካ ኣለዎ። ምኽንያቱ ካህን ነገስታትን ክትከውን ኣብ ሪያሊቲ ንስኻ ክትጅብጦ እሞ ስራሕ ክትጅምር። ንምንታይ ሰብ ኣማኒ ምስ ኮነ ኣብ ናይ ምድሪ ስራሕ ይብለኩም የለኹን፣ ኣብ ናይ ሰማይ ስራሕ ዘይሰርሕ ተኢልኩም ናይ ክህንነትን ንግስነትን ኣካል ኣይለበሰን። ኣይለበሰን። ኣካል ስለ ዘይለበሰ ናብ ናይ ምድሪ ስራሕ እዩ ዝኸይድ። ናይ ምድሪ ስራሕ ተወሳኺ ክኸውን ዝግብኦ ቀንዲ ይኸውን ማለት እዩ። ንቅዱሳን ናይ ምድሪ ስራሕ ተወሳኺ እዩ። ዕላማ ናይ ምድሪ ስራሕ ዝበሃል ኣብ መጽሓፍ ቅዱስ የለን፣ ተወሳኺ እዩ። ቀዳማይ ስራሕካ ናይ ሰማይ ስራሕ እዩ፣ ንሱ ተጨማሪ ስራሕ እዩ። በቲ ኢኻ ትቋጻጸሮ ማለት እዩ። በቲ ኢኻ ተስርሖ፣ በቲ ናይ ሰማይ ኢኻ ተስርሖ። ኣብኡ ስለ ዘይመለኽካ ግን ዲያብሎስ ከኣ ናይ ምድሪ ግዝኣት ስለ ዘለዎ ትሬድ ስለ ዝፈልጥ፣ ትሬድ ማለት ትራንዛክሽን ምልውዋጥ ስለ ዝፈልጥ ካብ ምንታይ ናብ ምንታይ ክለዋወጥ፣ ከመይ ገይሩ፣ ከመይ ጌርካ ትእዝዞ? ትሬድ ማለት ንግዲ ማለት እኮ ምልውዋጥ ማለት እዩ። ከመይ ኢልካ ክትለዋወጥ? ኣይትለዋወጥን ኢኻ። ምክንያቱ ኣይፈልጠካን እዩ። ኣብቲ ሰማይ ኣይገዛእኻዮን። ድኳን ከፊትካዮ ኣብ 3 መዓልቲ ዕጾ። ምክንያቱ ኣብ ሰማያት ኣይሓዝካዮን። ኣብ ጥቓኻ ዘሎ ይሓይሽ፣ ጠንቋላይ ሒዙ ይኸፍታ፣ ጠንቋላይ ሒዙ ኸዓ ይድይብ። ምክንያቱ ንሱ ኣብ ምንታይ ይሰርሓሉ እዩ? ኣብ ስፕሪት ይሰርሓሉ እዩ። ኣብ ሰማያት ይሰርሓሉ እዩ። ስለዚ ቅዱሳን ናብ ስራሕ ንኽንኣቱ እየ እቲ ናትና ኣብዚ 3 መዓልቲ ርኢኽሞ፣ እቲ ትምህርቲ ናብኡ ዝደፍእ ትምህርቲ ንምሃር ዘለና። ምክንያቱ ስራሕ ኣብ ምስራሕ ድሕሪኡ ስራሕ ናይ ምድሪ ንዓና እንዳቐለለ እዩ ዝመጽእ፣ እንዳፈኾሰ እዩ ዝመጽእ። ግዜና ሞር ምስ ኣምላኽ እንዳሓለፈ ስራሕና ከዓ ሞር እንዳዓንበበ እዩ ዝመጽእ። ስራሕ ናይ ቢዝነስ ይኹን ስራሕ ናይ ሚኒስትሪ ይኹን እዚ ምርዳእ ክሳዕ ዘይሓቆፍናዮ ግን እንታይ ኣይከውንን እዩ? ኣብቲ ዝድለ ቦታ ቅልጥፍ ኢልና ክንመጽእ ኣይንኽእልን ኢና። ምክንያቱ እቲ ናይ ክህነትን ንግስነትን ብቕዓት እንታይ ኣይገበርናዮን? ጭቡጥ ኣይገበርናዮን። ነጣኹም ዘለኹም በሎ፣ ናይ ክህነትካን ንግስነትካን ቦታ ኣብ ህይወትካ ጭቡጥ ግበሮ በሎ። መጀመርታ ብጸሎት ክትበስል ኣለካ፣ ብቓል ክትበስል ኣለካ። ኣባኻ ዝውሕዝ ጸሎት ኣሎ፣ ዝውሕዝ ቃል ከልብሰካ ይበልዎ፣ ኣካል ከልብሰካ ይበልዎ። እታ ሳልሰይቲ ኣብኡ ኣካል ተልብሰካ እንታይ እያ? ሩባታት ሓዊ ክረኽቡኻ ኣለዎም። ሓዊ ለበል ይውስኽ እዩ። ኣብ ሩባታት ሓዊ ተዘይተጠሚቃ you will never success። ሓዊ እንታይ ክህልወካ ኣለዎ? ናብ ሩባታት ሓዊ ክትኣቱ ኣለካ። ሳልሳይ መጀመርታ ዮሃንስ እንታይ፣ እቲ ካባይ ዝዓቢ እንታይ ብመንፈስ ቅዱስን ብሓዊን ከጥምቐኩም እዩ። ሰብ ብመንፈስ ቅዱስ ጥመቕ፣ ብማይ ይጥመቕ። እታ ሳልሰይቲ ዓባይ ተገድሰካ ኣብ ሰማያት ተስርሓካ እንታይ እያ ማለት እዩ? እታ ሳልሰይቲ rivers of fire፣ ሩባታት ሓዊ ክትኣቱ ኣለካ። ኣብ ሓዊ እንተዘይኣቲኻ ክትጽበ ኣለካ። ኣብ ማሕበርታት ክኸውን ኣለካ፣ ክትጽበ ኣለካ። ሓዊ መጺኡ ስጋዕ ዘጠመቐካ ክትመላለስ ኣለካ። ምክንያቱ ሓዊ ጥራይ ዘፍርሶ ኣብ ህይወትካ ኣሎ፣ ካልእ ከፍርሶ ዘይክእል። እቲ ሩባታት ሓዊ ኣባኻ እሱ ጥራይ ኣትዩ እንታይ ዝገብሮ? ዘፍርሶ። ንሱ ጥራይ ዘደይበካ። እሱ ተዘይኣትዩ ኣባኻ ከትድይቦ ዘይትኽእል ብዙሓት ኣለዉ ማለት እዩ። ስለዚ በዚ ናይ ሩባታት ሓዊ ድማ እንታይ ክትከምጽእ ኣለካ? ዓቢ ለውጢ ከተምጽእ ኣለካ። እግዚኣብሔር ይባረኽ። ስለዚ እዚ ኣካል ናይ ክህነት ምልባስ፣ ናይ ንግስነት ምልባስ፣ ሩባታት ሓዊ እውን ኣብ ህይወትካ ብምሉእ ምእንቲ ክፍልፍል ካብ ሓዊ ክትወጽእ የብልካን። ሓዊ ተዘይተቐቢልካ ኸኣ ሓዊ ስጋዕ ትቕበል ክትጽበ ኣለካ። እግዚኣብሔር ተጸበ እዩ ዝብለካ፣ ምኽንያቱ ስቴፕ ባይ ስቴፕ ከምጸካ እዩ። የሱስ ጌታ ነው። ሎማዓንቲ በሎ፣ ብሓዊ ክጥመቕ እየ በሎ፣ ኣብ ሩባታት ሓዊ ክኣቱ እየ በሎ፣ ናይ እግዚኣብሔር እሳት ከኣ በሎ፣ ንዓይ ብዘይርድኣኒ፣ ዘዳናጉየኒ፣ ዝሕዘኒ ኩሉ ሎሚ በሎ፣ ክፈርስ እዩ በሎ፣ ክፈርስ እዩ በሎ፣ ክፈርስ እዩ በሎ። ጎይታ ይባረኽ። ስለዚ እዚ ሓላፍነት ብቕዓት ምስ መጸ ከም ሓምሻይ ነጥቢ ገስጋስ ለውጥን ብስለትን ምስ መጸ ብቕዓትን ሓላፍነትን ዝብል ዝሓለፈ ዝተማሃርናዮ ኣብኣ ክቕጽል ስለ ዝደለኹ እየ። ቀጺሉ ገስጋስ ሓላፍነትን ስልጣንን ክንኣቱ ንኽእል ኢና። ኣብ ሓላፍነትን ስልጣንን ዘእትወና። ምኽንያቱ እቲ ሓላፍነት ዝሓለፈ ተንኪፈ፣ እቲ ስልጣንን ሓላፍነትን ግን ብኸመይ ኢና ንኣትዎ? ምኽንያቱ ኣብ ሓድሽ ኪዳን ብውልድነት፣ ብመሰል ውልድነት ኩሉ ሓድሽ ኪዳን ኣገልጋሊ ኣምላኽ ኮይኑ እዩ። ንሕና ኣገልገልቲ ሓድሽ ኪዳን ኢና ክንብል ከለና ኩሉ ኣገልጋሊ ኮይኑ እዩ። እቲ ኣገልጋሊ ዝብል ሓፈሻዊ ግን ብኸመይ እዩ ናብ ሓላፍነትን ስልጣንን ዘምጻና? ውሉድ ብምዃንካ ተገልግል፣ ጸጋ ስለ ዘሎ ተገልግል፣ ሓይሊ ስለ ዝመጸ ተገልግል፣ ግን ከም ሓፈሻዊ ናይ ሓድሽ ኪዳን ኣገልጋልን ትኽክል ሓላፍነትን ስልጣንን ሒዙ ቦታ እንዳቐየረ ዝመጽእ ኣገልጋልን ግን ክፈላለ ኣለዎ። እዚ ማለት ኣገልጋሊ ኣብ ኣእምሮኹም ዝእሰር ነቢ፣ ፓስተር፣ ሃዋርያ ወይ ዘማሪ ኮይኑ ኣብ መድረኽ ዘገልግል ማለት ኣይኮነን። ብኹሉ ኣብ ህይወትካ ዘሎ ኣምላኽ ዝፈልጦ ተገልግሎ ኣገልግሎት ማለት እዩ። ካብ ንእሽቶ ንኣምላኽ እሙን ዝኾንካሉ ብኸመይ ናብ ሓላፍነትን ስልጣንን ኣብ ሰማያት እግዚኣብሔር እሙን ስለ ዝኾንካ ቦታ ናይ ኣገልግሎትካ ይቕይሮ፣ ንስኻ መንፈስ ቅዱስን ክግለጸልካ እዩ። ኣብ ሰባት ከኣ ፍረ ክረአ እዩ ማለት እዩ። ሕጂ ገሊኡ ሓላፍነት መድረኽ ደይቦም ዘይፈልጡ ግን ከኣ ብፍረኦም ዝተለልዮም ሰባት ብዙሓት እዮም። ዋይ እስኻ ዘይትፈልጦ ኣብ ውሽጢ እቲ ኣብ ሰማያት ዘለዎ ምስጢር እግዚኣብሔር ከደይቦም ከሎ ዝሓለፍዎ ምድያብ ኣሎ። ውጽኢት ስቕ ኢሉ ይመጽእ እዩ፣ ካብ ጸልማት ወጻኢ ማለት እዩ። ብጸልማት ተዘይኮይኑ ካልእ ኣብ ቤተ ኣምላኽን ብኣምላኽን ግን ደረጃ ሰጊርካ ውጽኢት ኣይተምጽን እዩ። ደረጃ ስቕ ኢልካ ዝልል ኢልካ ውጽኢት ኣይተምጽን እዩ። ምኽንያቱ ናይ ኣምላኽ መንግስቲ ኩሉ ብሓላፍነት ስልጣንን ስለ ዝንቀሳቐስ። እዚ ስለ ዝኾነ እምበኣር ኣብ ሓላፍነትን ስልጣንን ክደይብ መጀመርታ ሓፈሻዊ ኣገልጋሊ ተባሂሉ ኩሉ ሰብ ሰርቫንት ኮይኑ ብንእሽቶን ብዓብይን ኣብ ቤቱ ኣብ ሰብ ብገንዘብ እሙን ይኹን፣ ክዳን ኣብ ዝሽገሩ ሰባት፣ መግቢ ኣብ ዝሽገሩ ሰባት፣ መንበሪ ኣብ ዝሽገሩ ሰባት፣ ኣብ ቸርች ከምኡ ዘገልግሉ፣ ብውልቅኻ ትፈልጦ ተገልግሎ፣ እዚታት ኩሉ ሓፈሻዊ ኣገልግሎት ክህልወካ ይኽእል እዩ። ግን እዚኣ እታ ናይ መጀመርታ ኣገልግሎት ብፍቓድካ ዝተኣስረት ኮይና፣ ተደሊኻ ትገብራ፣ ተደሊኻ ዘይትገብራ ዓይነት ኣገልግሎት እያ ማለት እዩ። እዚኣ ቀዳመይቲ እንታይ እያ? ቀዳመይቲ ኣገልግሎት ብፍቓድካ ዝተኣስረት ኣገልግሎት ትበሃል። ኣብዚ እንተሊኻ ተገልግል ዘለኻ ከይመስለካ፣ ናይ መጨረሽታ ኣብ ታሕቲ ዘላ ኣገልግሎት እያ ንሳ። ከም ብሎ እንታ፣ እታ ኣገልግሎትካ ሎማዓንቲ ክትንጽረልካ እያ፣ መሳልልካ ኸኣ ሎሚ ክትፈልጣ ኢኻ በልዎ። ኣበየናይ ቦታ ኣለኻ ክትፈልጣ ኢኻ በልዎ። ሓደ ሓደ ግዜ የጋጥመካ እዩ። ቅጭ ክብል ከሎ ይህበካ፣ ቅጭ ክብል ኸኣ፣ "ዋ፣ ናተይ እኳ" ኢሉ እዛ ጅቡኡ ኣስረን። እዚ እንታይ እዩ? ኣብ ፍቓድካ እተመርኮሰ ኣገልግሎት እዩ። እግዚኣብሔር ብዘለካ ለበል ፍቕሪ ስለ ዝኾነ ኣምላኽ ይቕበለካ። ግን ሓንሳብ የስ ኢኻ፣ ሓንሳብ ከኣ ኖ ኢኻ። ሓንሳብ እወ ትብል፣ ሓንሳብ ከኣ እምቢ ትብል። ወላ ሓንቲ እንታይ ኣይኮንካን ዘለኻ? ኣይኣተኻን ዘለኻ፣ ለበል ኣይወሰካን። ሕጂ ነዚ ለበል እዚ እንድሕር ብንእስነትካ ኣብ መንፈሳዊ ዓለም፣ ኣብ ቤተ ኣምላኽ ሴርካዮ፣ ናብ የስ ጥራይ ክትኣቱ ኣብ ትሕቲ ጎይታ፣ እቲ ካልኣይ ናይ ምቁራን ኣገልግሎት ዝብል ኣሎ ማለት እዩ። እቲ ካልኣይ ሌቨል ኦቶሪቲ ኤንድ ሪስፖንሲቢሊቲ ዝህበካ ንስኻ ቦንድ ክትከውን ከለኻ፣ ክትቁረን ከለኻ ማለት እዩ። እንድሕር ዘይትቁረን ኮይንካ ሪስፖንሲቢሊቲ ወይ ስልጣንን ኣብቲ ናይ እግዚኣብሔር መንግስቲ ክትሕዝ ኣይትኽእልን ኢኻ። ምኽንያቱ ብኖን የስን ኢኻ ትኸይድ። ብየስ ዝኸዱ ጥራይ እዮም ሪስፖንሲቢሊቲ ስልጣንን ዝቕበሉ። ምኽንያቱ ኣብ ትሕቲ ጎይታ ከም ዝዓዩ ይፈልጡ እዮም። ኣብ ትሕቲ ጎይታ ንዝዓይ ሰብ፣ ኣብ ክራይስት ላይፍ ዝዓይ እንተኾይኑ ንጎይታ ይዓይ ከም ዘሎ እንተተረዲእዎ ብየስ እዩ ዝኸይድ፣ ብኖ ይከይድን እዩ ፍጽም። ስለዚ ኣብ ምንታይ ከም ዝኣተወ ትፈልጦ፣ ከም ዝተቋረነ ትፈልጦ ማለት እዩ። ቦንድ ሰርቫንት ኮይኑ ኣሎ ትብሎ ማለት። ሰርቫንት ተልዩ ግን ብየስ ኖ እዩ ዝኸይድ፣ ተደልዩ ይሰርሕ፣ ተዘይደልዩ ኸዓ ኣይሰርሕን እዩ። ስለዚ ቦንድ ሰርቫንት ኣይኮነን። ኣብ ፍቓዱ ዝተመርኮሰ ጥራይ እዩ ዝሰርሕ። እዚ ሕጂ ንውሱናት ሰባት ዝመጸ ኣይኮነን፣ ንማሕበር እውን። ማሕበር ኣምላኽ እግዚኣብሔር ከምዚ መኣዲ ከፊትልኩም፣ ከምዚ ዓይነት ኣገልግሎት እግዚኣብሔር ክኸፍት ከሎ ንዘወንጌል ኣይኮነን ከፊትዎ፣ ንህዝቡ እዩ ከፊትዎ፣ ናይ ኣምላኽ እዩ። ስለዚ ቦንድ ክትኮኑ እንተዘይተኽኢልኩም ነቲ ማሕበር ተሃስይዎ እምበር ኣይተማዕብልዎን ኢኹም። ቦንድ ሰርቫንት እዮም እንታይ ዝገብርዎ ማለት እዩ? ሓፍ ዘብልዎ። ቦንድ ሰርቫንት ማለት ከዓ ሓደ ክልተ ሰለስተ ኣገልጋሊ ጥራይ ማለት ኣይኮነን። እቲ ብስለትን ፍልጠትን ምስ ኣተወካ ኩልኻ ኣብቲ ቤት ዘለኻ እንታይ ትኸውን? ቦንድ ትኸውን፣ ትቑረን። በብስራሕካ ከዓ እወ እንዳበልካ ትኸይድ ማለት እዩ። ከም ቃሕታኻ ተኾይንካ ግን ዕሸል ንብሎ ማለት እዩ። ናይ ቁልዕነት ስቴጅ ማለት እዩ። ወላ ዕድመኻ ዓብዪ ይኹን ወላ ኣብ ቤት ኣምላኽ 40 ዓመት ግበር፣ ነዚኣ ክትሰግራ ኣይከኣልካ። ሻራቱ ዛናማንታ ሎማዓንቲ ክትቁረን ኢኻ። ዘይተቆረነ ሎማዓንቲ ከለልየኩም እየ። እግዚኣብሔር ከርእየኒ እዩ። ክትቁረኑ ኢኹም ሎማዓንቲ። ሃሌሉያ። ቦንድ ክትኮኑ ኢኹም ማለት እዩ። ነጣኹም ዘለኹም በልዎ። ኣብ ፍቓድካ ተመርኮሰ ማሕበር፣ ኣብ ፍቓድካ ተመርኮሰ ህይወት ምስ ኣምላኽ ክትዓቢ ትኽእልን ኢኻ በልዎ። ፍልጠት እውን ክትመልእ ትኽእል ኢኻ፣ ግን ከ ተግባራውነት ዜሮ። ሓላፍነትን ስልጣንን ከዓ ክወሃበካ ኣይክእልን እዩ። ስለዚ ኣብ ሰማያት ዘደይበካ ፕሪንስፕል እዩ እዚ። ከም ቃሕታኻ ተኾይንካ ክትድይብ ኣይትኽእልን ኢኻ። ኣብ ቤት ኣምላኽ ከለኻ ዝወሓደ ሰላም፣ ዝወሓደ እቶት፣ ዝወሓደ ዕረፍቲ ኢኻ ተስተማቕር። እዚ ብምንታይ ማለት እየ? ብስራሕ ኢና ንዛረብ ዘለና። ብመሰል ውልድነት ኣይኮነን፣ ብስራሕ። ምክንያቱም ቦታን ስራሕን እያ እታ ርእስትና፣ ሕዝዋ። ፍረ ስቕ ኢሉ ኣይኮነን ዝመጽእ። ፍረ ናትካ ምቁራን ምስ ጎይታ ኣለዎ። ክትቋረን ኣለካ ምስ ጎይታ። ምስ ጎይታ እንተዘይተቋሪንካ ብፍጽም ኦቶሪቲ ኤንድ ሪስፖንሲቢሊቲ ኣብ ሰማያት ዘሎ ክትገብር ኣይትኽእልን። እዚ ብውልቅኻ ትፈልጦ፣ ኣብ ስራሕካ ድኳን ክፈት፣ ማሕበር ክፈት፣ ነጋዳይ ኩን፣ ማንኛው ኣምላኽ ዝፈልጦ ኣብ ውሽጥኻ ኣብ ቤትካ ዘሎ ይኹን፣ ንስኻን ኣምላኽካን ክትድይብ ትኽእል ኢኻ ማለት እዩ። ብዘለካ እንታይ ምዃን? ቦንድ ምዃን። ቦንድ ምዃን። እዚ ቤተ ኣምላኽ እዩ እምበሪ ቤተሰብ ኣይኮነን። ቤተ ኣምላኽ ማለት ምስ ኣምላኽ ቦንድ እንተኾይንካ ብኣኽብሮት ኢኻ ትሕዞ። ከም ቃሕታኻ ኣይትሕዞን ኢኻ። ሕጂ እዚ ሌቨል ኦቶሪቲ ይህበካ ሽዑ። ነዚ ሰብ እዚ ዛትስ ዋይ እኮ ሌቨል ኦፍ ናቱ ሃየር ስለ ዝኾነ ኣብ ሙሴን ኣልኣዛርን ሚርያምን ዝነበረ ፍልልይ ንሪኦ ኢና። ክጻረፍዎ ምስ ጀመሩ የሕዋቱ፣ በቲ ዘእተዋ ሰበይቱ ክጻረፍዎ ክዛረብዎ ምስ ጀመሩ እግዚኣብሔር እንታይ ገይርዎም? ገሲጽዎም። ኢያሱ ብርሑቕ ኮይኑ እንታይ ኢልዎም? በቲ ኣብ ኣምላኽ ዘለዎም ውሉድነቶም ኣይኮነን፣ በቲ ኣብ ኣምላኽ ዘለዎም ቁረና እዩ። ንኣሮን ንሚርያም ኣነ ምስ ሙሴ ኣወዳዲረዮም ኣይፈልጥን እየ ኢሉ እግዚኣብሔር። ከም ኣሕዋት ተዛረብዎ። ግንከ ኣነ ንነቢያት ምናልባሽ ብራእይ ብሕልሚ ይረኣየሎም ወይ ከዓ ይግለጸሎም ይኸውን ኢሉ። ንባርያይ ሙሴ ግን ፊት ንፊት እየ ዝዛረብ ኢሉ። ምስ ባርያ ሙሴ ግን እንታይ? ፊት ንፊት እየ ዝዘራረብ። እዚ እንታይ ዝገልጸሉ ዘሎ ንሙሴ? ስልጣንን ሓላፍነትን፣ ምስ ኣምላኽ ዝተቋረነ ባርያ ምዃኑ። ስለዚ ከም ኩሉ ነቢያት ሓሲብኩም ንሙሴ ተዳፊርኩም ማለት ንዓይ ተዳፊርኩም ማለት እዩ ኢልዎም። ኣብኣ ከላ ሓፍቱ ኣብ ለምጽ ኣትያ፣ በቲ ናይ ብሉይ ኪዳን ደረጃ። ስለዚ እግዚኣብሔር levels of responsibility፣ ናትካ ደረጃ ሓላፍነትን ብትኽክል ኣምላኽ ዝኣመነሉ፣ ብትኽክል ኣብ ሰማያት እግዚኣብሔር ዘኽበሮ ዓይነት ሓላፍነትን ስልጣንን ክትሕዝ ከለኻ፣ ተቋሪኑካ ስለ ዘሎ፣ ልክዕ ንዓኻ ዝትንክፍ ኣብ ኣምላኽ ዝትንክፍ ዘሎ እዩ ዝኸውን። ምኽንያቱ ኣብ ስርሑ ኢኻ ዘለኻ፣ ኣብ ስራሕካ ኣይኮንካን ዘለኻ። ኣበይ ኢኻ ዘለኻ? ኣብ ስርሑ ኢኻ ዘለኻ። ትኽክል ኣብ ስርሑ ከም ዘለኻ ባዕሉ እዩ ዘረጋግጾ። ትኽክል ኣብ ስራሕካ እንተሊኻ ከዓ እሱ እዩ ዘረጋግጾ። ስለዚ ኣብ ስርሑ ክሳዕ ዘለኻ ግን እንታይ ማለት እዩ? እሱ እዩ ቅድሚት ዝስለፍ ምሳኻ ማለት እዩ። ነዚ ሕጂ እቲ ቦንድ ሰርቫንት ዝኾኑ ሰባት ኣብ ብሉይ ኪዳን ሓደገኛታት ዝነበሩ ብኸምኡ እዮም። ኩሉ ኣገልጋሊ ዝመስለኩም ኣብዚ ትርእይዎ ዘለኹም ኣብ ዓለም ኣይኮነን። ለበሉ ብጣዕሚ ዝፈላለ ደረጅኡ። ወላ ብደረጃ ብዝሕን ዋሕድን ከይትፈጥርዎ። ኣብርሃም ወላ ሓደ ሰብ ኣይነበሮን። ዝለዓለ ሓላፍነት ዝተሸከመ ግን ኣብርሃም እዩ። ብዋሕድን ብዝሕን ኣይኮነን፣ በቲ ኣብ ኣምላኽ ዘሎ ምስጢር እዩ። ስለዚ ናይ ኣምላኽ ኣተሓሕዛ ኣብ ኣገልግሎትን ሓላፍነትን ክርዳእኩም ኣለዎ። ብናትኩም ንእሽቶ ምስ ኣምላኽ እሙናት ኮይንኩም ናይ ምዕባይ ዓቕሚ ክተምጽኡ ኣለኩም። ድሕሪኡ እዩ ኣብ ሰብ እቲ ፍረ ዝግለጽ። ኣብ ማሕበር ተሊኻ ኣብ ማሕበር ዝግለጽ። ብዝተዋህበካ ኢኻ ትግለጽ። ኣብ ስራሕ ተሊኻ ኣብ ካልእ፣ ኣብ ንግዲ፣ ኣብ ትካላት፣ ኣብ ፖለቲካዊ ቦታታት፣ ኣብ ኦፊሳት፣ ኣብ ምሕደራ እንተሊኻ በቲ ኣምላኽ ዝርእየካ ቦታ እንተ ሒዝካዮ ኣብኡ እንታይ ክገብረካ እዩ? ከውጻካ እዩ። ብዙሕ ኣብነት ክንርኢ ንኽእል ኢና። ዮሴፍ ከምኡ ነይሩ። ሓላፍነትን ስልጣንን መጨረሽታ እዩ ተራእዩ እምበር፣ ካብ ኣብ ቤት ያዕቆብ ጀሚሩ፣ ካብ ንእሽትኡ፣ ካብ ወዲ 12 ዓመት ብሓላፍነት እዩ ዝጓዓዝ ነይሩ። ኣገልጋሊ ሓሶት ኮይኑ ኣይፈልጥን እዩ። በታ ኣብ መጽሓፍ ቅዱስ ዘላ ንኣምላኽ ብንጽህና ይመላለስ ነይሩ ማለት እዩ። ንኣቦኡ ብምምልላስ፣ ምስ ያዕቆብ ብምምልላስ ኣብ ኣምላኽ እንታይ ኮይኑ? ሓለፋ ኣሕዋቱ የገልግል ነይሩ። እንታይ ብምዃን? ሓላፍነታዊ ብምዃን። ድሕሪኡ ከይዱ ተጓዒዙ፣ እቲ ሓላፍነት ምስ ኣምላኽ ዘላቶ ቁረና፣ እዚ ኣብ ቅድሚ ኣምላኽ ክገብሮ ኣይክእልን እየ ማለት፣ ምስ ኣምላኽ ዘለዎ ቦንድ እዩ ገሊጹ። ኣነ ኣምላኽ ምሳይ ስለ ዘሎ፣ እዚ ክፋእ እዚ ንሰይቲ ፈርዖን ምሳኻ ክድቅስ ኣይትገድድኒ፣ ኣነ ኣብ ቅድሚ ኣምላኽ ኣይገብሮን እየ። ናይ ኣምላኽ ምቁራን ኣብ ህይወቱ ገሊጹ። ምኽንያቱ ንነብሱ፣ ንደሙ፣ እቲ ዓንተቦ ዝመሃርክዎ፣ ንደሙ ኣይተኣዘዘን። ንስጋን ደሙን ኣይተኣዘዘን። ናብ ዝረኣዮ ኣይከደን። ናብ ዝመርሖ መንገዲ ኣይከደን። ኣምላኽ ኣብ ዘይከብረሉ ግን ኖ ኢሉ ማለት እዩ። ሽዑ ፍርኡ ተራእዩ። ሓላፍነትን ስልጣንን ዮሴፍ ኣበይ ተራእዩ? ኣብ ፊት እስራኤል፣ ኣብ ፊት ግብፂ፣ ኣብ ፊት የሕዋቱ ተራእዩ። ኣብቶም ዘሳደድዎ የሕዋቱ እንታይ ኮይኑ ተራእዩ? እቲ ብኣኹም ኮይኑ ዝሰርሕ መንፈስ ንሰናይኩም እንታይ ገይሩኒ? ኣውፂኒ። ንስኻትኩም ሕጂ ምእንቲ ከይጠፍኡ እግዚኣብሔር ኩሉ መከራይ ንሰናይ እንታይ ገይርዎ? ለዊጥዎ። ንብዙሕ ሰብ ከ እንታይ ኮይኑ? ኣመሓዳሪ ኮይኑ ማለት። ኣላይ ኮይኑ በቲ ሰዓት እዚ እግዚኣብሔር ካበይ ኣውፂዎ? ካብ ቦንድ ሰርቫንት ናበይ ኣምፂዎ? ሕጂ ሳልሳይ ደረጃ ናብ ስቴዋርድሺፕ። ስቴዋርድሺፕ ማለት ኣሳሳይ ገይርዎ ማለት እዩ እግዚኣብሔር ሽዑ። ዝኾነ ሃብቲ ምስኡ ከም ዝዛረብ ኮይኑ እግዚኣብሔር። ቦንድ ምስ ኮነ ካብ ቦንድ ናበይ ዘሕልፈካ? ንዕኡ ብቑዕ ኮይንካ እንተሓሊፍካዮ ኣሳሳይ ይገብረካ። ኣምላኽ ንምድሪ ክባርኻ ተኾይኑ መጀመርታ ንዓኻ ይዛረብ፣ ብኣኻ ኢኻ ዘሳስዮ። ንዮሴፍ ሽዑ ካብ ትኽክል ቦንድ ሰርቫንት ናይ ኣምላኽ ምዃኑ ስለ ዝፈለጠ እግዚኣብሔር ኣብ መጨረሽታ ኣብ ምድሪ፣ ንምድሪ ኣብቲ ዝነበሮ ሰዓት ከሳስያ ዝኽእል ብናይ እግዚኣብሔር ዳይሜንሽን ዮሴፍ እዩ ነይሩ። ከመሓድራ ዝኽእል ዮሴፍ እዩ ነይሩ። ስለዚ እቲ ናቱ ለቨል ናይ ኣገልግሎት ቶፕ ከይዱ ማለት እዩ። ስለዚ በዚ ኢና ኣብ ህይወትና ንለማመዶ ደረጃታት ፕሮሰስ ክንኣቱ ኣለና። እዚ ፕሮሰስ እዚ እንተዘይኣቲናዮ፣ ኣብ ዝኾነ ይኹን ዓመፅ፣ ኣብ ዝኾነ ይኹን ስራሕ፣ ኣብ ዝኾነ ይኹን እግዚኣብሔር ትገብሮ ምንቅስቓሳትካ ብሓላፍነትን ስልጣንን ከደይበካ ዘይክእል ነገራት እንተኾይኑ ክትገድፎ ኣለካ። እዚ ናይ ቦታ ኣይኮነን። እዚ ኣብ ኣምላኽ ዝህበካ መዝገብ እዩ። ኣብ ኣምላኽ ዝህበካ ክብሪ እዩ። ብዛዕባ ኣብ ምድሪ ዝህበካ ጥራይ ኣይኮነን። እግዚኣብሔር ምስ ከድካ ገጹ ዘርእየካ ክብሪ እዩ። ገጽካ ኣብ ቅድሚ ኣምላኽ ጽባሕ ንግሆ ከይትሓፍር፣ ከም ውሉድ ጥራይ ተሓቢእካ ከይትኸይድ፣ ኣብ ምድሪ እንታይ ፈጺምካ ተባሂልካ፣ ኣብ ዜሮ ምስ ደምን ስጋን ጥራይ ክትቃለስ፣ ደምካ ኣብ ዝመርሖ ጥራይ ክትከይድ ተነይርካ፣ እግዚኣብሔር እንታይ ነበርካ ንብልካ? ወላ ሓደ ነበርካ። እቲ ብክርስቶስ ዝተዋህበካ ውሉድ ሒዝካ ሰሉኽ ኢልካ ትኣቱ ማለት እዩ። ሓደ ምስክርነት ዓቢ ኣገልጋሊ ብጎይታ ሓጺር ግዜ ኣብ ሰማያት ብዝተረድኦ እዩ ምስክር እዩ። መጽሓፍ ቅዱሳዊ፣ ናይ ኣምላኽ ዓቢ ኣምላኽ ናይ ኣምላኽ ሰብ ስለ ዝኾነ ግን እንታይ ኢሉ? ኣብ ናይ ኣምላኽ ስፍራ ወይ ድማ ኣብቲ ናይ እግዚኣብሔር ቦታ ምስ ከድካ ዘሕፍር ከይሰራሕካ ተኸይድካ ኢሉ። ውሉድነት ደኣ ህያብ ዶ እዩ? ውሉድነት እንታይ? ውህበት እዩ። ንዝተዋህበካ ብኣምላኽ ከይሰራሕካዮ ኣብ ምድሪ እንተተመሊስካ ግን እታ ትብዓት ዘይትህበካን ተሕፍረካን ንሳ እያ ኢሉ። ጳውሎስ ከዓ ተዛሪቡ ኣሎ። ሰራሕተኛ ከሎ ጳውሎስ ማለት እዩ። እዚ ዝዓዮ ዘለኹ ዕዮ እንተጸንዓለይ ኢሉ ኣኽሊል ዓወት ክቕበል ኢሉ። እዚ ዝሰርሖ ዘለኹ ስራሕ ተዘይጸኒዑ ግን ኢሉ ንስክላ ክድሕን ኢሉ። ኣብ ኣምላኽ ግን በቃ ሓሰር ኮይኑ ማለት እዩ። ሓዊ ከንድዶ እዩ ማለት እዩ ኢሉ። ብስርሑ እውን ተዛሪቡ እዩ ጳውሎስ። እዚ ጎያይ ናይ ብሓቂ ዘይደክም ብኩሉ ዝተገረፈ ሃዋርያ ከምኡ ኢሉ ተዛሪቡ። ስለቲ እግዚኣብሔር ዝሃቦ ሓላፍነት ኣብ ሰማያት ብሃረርታ ተጸብዩ ከይዱ ማለት እዩ። ኣምላኽ ዘኽብር ድዩ ነይሩስ ወይስ መንገድታተይ እየ ኣኽቢረሉ? ሰባት ጥራይ እየ ኣርእየሉ? ትኽክል ኣምላኽ ተገሊጹሉ ኣሎ? ኣምላኽ ከቢሩሉ ዶ? ምስ ኣምላኽ ተቋሪነ ድየ ተመላሊሰ? ወላስ ምስ ምኽሪ ናይ ደም ጥራይ እየ ተመላሊሰ? እዚ ክፈላለዩ ኣለዎ። ስለዚ ዕቤት ግሉጽ እዩ። ዕቤት እንታይ? ግሉጽ እዩ። ስለዚ በዚ ኢና ናበይ ንመጽእ? ናብቲ ኣምላኽ ዝበለና ትኽክል ኣምላኽ ዝግለጸሉ ስፍራ፣ ፍረና ኸዓ እንታይ ዘይከውን? ዘይቁረጽ። ኣብ ቃል ኣምላኽ ፍረ ዘይብሉ ይቑረጽ ዝብሎ ንምንታይ እዩ? ስራሕካ ኣብ ናይ ሓሶት ክዳን ኮይኑ ዝስራሕ ስራሕ ተኾይኑ እግዚኣብሔር ይቆርጾ እዩ። ምኽንያቱ ኣብ መንግስቱ ሓሶት ኣይሰርሕን እዩ። ልብሲ ናይ ሓሶት ተኸዲኑ ዝሰርሕ እግዚኣብሔር የቃልዖ እዩ። ምኽንያቱ ፍርኡ ኣይጠቅምን እዩ። ፍርኡ ይቑረጽ ዝብሎ ንኹም እዩ። ዘይፈሪ እዩ ንሱ። ኣይፈርን ዘሎ። ንሰብ እዩ ዝፈሪ ዝመስሎ ዘሎ እምበር ኣብ ኣምላኽ ይፈሪ የለን። በትሪ መንግስቱ በትሪ ቅንዕና እያ። በትሪ መንግስቱ እንታይ እያ? በትሪ ቅንዕና እያ። ካብ ዝወፂኻ ፍረ ዝበሃል የለን። ነቨር ኤቨር ኣምላኽ ኣይቅበሎን። ስለዚ ካብ ልብሲ ናይ ዝኾነ ይኹን ብናይ ደምና ልብሲ ዝመፀ ልብሲ ተሸፊንካ ካብ ምኻድ ቀልጢፍካ ገለገለ መንፈስ ክገልጽ ደም መስመር ገሊጸ እየ። ፋሚላሪ ስፕሪት ዝበሃል ሓደገኛ ልብሲ ኣሎ። እዚ ፋሚላሪ ስፕሪት እንታይ እዩ ዝገብር? ንዓኻ ካብ ህፃንነትካ ዝፈልጠካ ማለት እዩ። ኣባኻ ዝሰልጠነ መንፈስ እዩ። ታክቲካል ከለኻ ኣብ ዓለም፣ ሲስተማቲክ ከለኻ ኣብ ዓለም፣ ከመይ ጌርካ ሰባት ተታልል፣ ከመይ ጌርካ ኩነታት ዕዳጋ ትቋጻጸሮ፣ ከመይ እዚ ኩሉ ምሳኻ ዘለማመደካ ዘዕበየካ መንፈስ ማለት እዩ። ፋሚላሪ ስፕሪት እዩ፣ ንዓኻ ፈልጠካ እዩ። እዚ ፋሚላሪ ስፕሪት ደሊቨር ተዘይኮንካ ኣብ ቤት ኣምላኽ እውን ከይተረፈ ንሱ እዩ ዝሰርሕ። የታልለካ ኣብ ነፍስኻ ኮይኑ። ብዙሕ ነቲ ትኽክል ቅኑዕ መንግስታዊ ስራሕ ናይ ኣምላኽ ከይሰርሕ በዚ ፋሚላሪ ስፕሪት ብዙሕ ሰብ እንታይ ኮይኑ እዩ? ናይ ኣምላኽ ስራሕ ዝሰርሕ ዘሎ እዩ ዝመስሎ። ኣይኮነን፣ ኣይኮነን። ፋሚላሪ ስፕሪት ዘዕበየካ እዩ። ንዓኻ ፋሚላሪ ስፕሪት ኣይረኣየካን እዩ። ደምካ ተቋጻጺርዎ፣ ነብስኻ ተቋጻጺርዎ፣ ታክቲካል ትኸውን። በቃ ልክዕቲ ከምቲ ኣብ ዓለም ንፈልጦ ገለገለ ከከምቲ ኣተዓባብያና ንጥቀመሉ ዝነበርና ጥበብ ንጥቀም ማለት እዩ። እዚ ግን ኣይስርሐካን እዩ። ኣብ ኣምላኽ እንታይ ኣይህበካን እዩ? ጉልበት ኣይህበካን። እግዚኣብሔር ይባረኽ። ሎሚ ኣብ ሰማያት ቦታን ስራሕን በዚ መንገዲ ኢና እንዲብ። That's why ኣብ ሓላፍነት እተዋህበኩም በታ ንእሽቶ ንኾንቶ ጸጋ ኣይትቀበሉ ማለት በታ እተዋህበኩም ንእሽቶ ከተደይብዋ እንታይ ክትገብሩ ኣለኩም ማለት እዩ። ንዓኣ ብእሙንነት ክትሕዝዋ ኣለኩም። ሓላፍነትን ስልጣንን ይፈላለ እዩ። ቦንድ ሰርቫንት ምዃን ይፈላለ እዩ። እዞም ኩሎም ንኣብነት ገለ ዓበይቲ ክንጠቅስ ዓለም ተዛሪቡሎም በሊዖሞ ዶ ሰትዮሞ ዝበሃሉ ክንደይ ገንዘብ ዝሓዙ ክንደይ መሳኹቲ ከፊቶም ዘለዉ እግዚኣብሔር ከሳሲ ዕድል ሂቦም ክሓልፉ ከለዉ ግን ብኖርማል የስ ኖ እንዳበሉ መጀመርታ ድሕሪኡ ናብ የስ ኣትዮም ትኽክል ቦንድ ሰርቫንት ኮይኖም ድሕሪኡ እዚ ወቕቲ እዚ ዲስፕሊን ገይሮም እዮም ዝሓልፍዎ። እዚ ዲስፕሊን እዚ ብኣምላኽ ክስርሑ እዮም ማለት እዩ። ተሰሪሖም ነዚ ዲስፕሊን ምስ ሓለፉ ኣበይ ኣትዉ? ኣብ ሓጎስ ኣትዉ። ዋይ ኣብ ትኽክል ግዝኣት ይመፁ። እግዚኣብሔር ከሳስይዎ ናቶም ናይ ሰማይ ነገር ኣብ ምድሪ ከሳስዩ ኣፍ ደገ ይኸፍተሎም። ብርቱዕ ኣፍ ደገ ይኸፍተሎም። ንስኻ ግን ፍረ ምስ ረኣኻ ይበልዕዎ ደለዉ ይሰትይዎ ደለዉ ማኪና ገዚኦም ኣዳራሽ ኣብዚሖም ገለ ኢኻ ክትብል። ከምኡ የለውን ኣየለውን ንፈልጦ የለን። ኣምላኽ ይፍረድ ማለት እዩ። ግን እቶም ትኽክል እየ ዝዛረብ ዘለኹ። እቶም ትኽክል ብመስርሕ ሓሊፎም ክሰቓዩ ከለዉ ንስኻ ኣይትሪኦምን፣ ክሓልፉ ከለዉ ንስኻ ኣይትሪኦምን። ግን ከኣ ዓወቶም ምስ ረኣኻ ትዛረብ። ንስኻ ዝሓለፍካዮ ምስጢር ዝሓለፉ ዮሴፍ ንኣብነት ኣብ ግዝኣቱ ጥራይ እንተንውለድ ነርና ኣብቲ ሽዑ መዓልቲ ዝነገሰሉ እንታይ ንፈልጦ ተዘይጸሓፍ ዓለም ተቋጻጺርዋ ኣፍሪዋ ከምዚ ዓይነት ጥበብ በየናይ ጉድጓድ ሓሊፉ ግን ተዘይጸሓፍ እንታይ ምኾነ? ኣብ ጉድጓድ ክኣቱ ከሎ ኣብ ጉድጓድ ዘሕለፎ ስቓይ ንሱ ጥራይ ዝፈልጦ። ኣብ መንገዲ ካብ ቤቱ ካብቲ ዘፍቅሮ ያዕቆብ ካብ ኣቦኡን ካብ ኣዲኡን ካብ ኣሕዋቱን እዩ ተደርብዩ። ተሸይጡ እዩ ከማን ከም ሰብ ሽዑ ይሽየጥ ስለ ዝነበረ ተሸይጡ እዩ። እዚ ኩሉ ዓይነት መጉዳእቲ እዚ ኩሉ ዓይነት ቃንዛ እንታይ ኮይኑ ኣብቲ ዝብጻሕ በጺሑ። ስለዚ እቲ ቃንዛ ካብ ኣምላኽ ከውፅኦ ኣይከኣለን። ኣሕዋቱ ደርብዮሞ ካብ ኣምላኽ ከውፅኦ ኣይከኣለን። ጸላኢ ኩሉ ዓይነት ምኽሪ ተጠቂሙ ክዓንቅፎ ኣብ ዝኾነ መንገዲ ክዕንቅፎ ፈቲኑ ግን ከ ኣይተዓንቀፈን። ስለዚ ነዚ መስርሕ ሓሊፉ እንታይ ኮይኑ ማለት እዩ? ኣሳሳይ ናይ እግዚኣብሔር ኮይኑ። እቲ እታ ናይ መጨረሻ ዝረኣየ ሰብ ግን ንዓይ ዝርኢ ማለት እዩ። እግዚኣብሔር ይባረኽ። ስለዚ እቲ ንሓልፎ ዘለና በዚ ደረጃ ፕሮሰስ ተሓሊፍካ ብርቱዕ ናይ ኣምላኽ ስራሕ ክሰርሕ ኣብ ምድሪ ይከኣል እዩ ማለት እዩ። ጎይታ ይባረኽ። ነጣኹም ዘለኹም በልዎ፣ ናብቲ ዝለዓለ መድረኽ ክትሓልፍ በልዎ። ኣምላኽ ከኣ በልዎ፣ ዝተቋረነ ኣገልጋሊ ክገብረካ፣ ሃንደበታዊ ዘይኮነ፣ መብረቓዊ ዘይኮነ፣ መብረቕ ከይትኸውን ተጠንቀቕ በልዎ። ሓንሳብ ብረቕ ትብል፣ ሓንሳብ እዚ ስቶፕ፣ ጠጠው ኣብሎ። ክትዓቢ ተደሊኻ እንታይ ክትከውን ኣለካ? ቀዋሚ ክትከውን ኣለካ። ንኣምላኽ ቀዋሚ፣ ንኣምላኽ ኣብ ዝሃበካ ቦታ ከዓ ቀዋሚ። ንኣምላኽ ኣብ ኩሉ ቦታ ኢኻ ቀዋሚ ትኸውን። ቦታ ኣብ ዝሃበካ ከዓ ነታ ቦታ ኢኻ ቀዋሚ ትኸውን ማለት እዩ። እዚ ከይገበርካ ናብ ትኽክል ዝረአ ነገር ክትመጽእ ኣይከኣልን። ኢየሱስ ጌታ ነው። የማናይ ኢድኩም ሓፍ ኣብልዎ። ሎማዓንቲ በልዎ፣ ኣካል ከልብስ እየ በሉ። ሃንደበታዊ ኣማኒ ኣይከውንን እየ በሉ። እግዚኣብሔር ናብ ጸውዓኒ በሉ። ብምልኣት ክኣቱ እየ በሉ። ብምልኣት ክኣቱ እየ በሉ። እስኪ ካብ ዘለኹም ሓፍ ክትብሉ ኢኹም። ሃሌሉያ። እስኪ ዕልልታ ንእግዚኣብሔር። ዕልልታ፣ ዕልልታ፣ ዕልልታ ንእግዚኣብሔር። ሃሌሉያ። ኦ ሻካታላ ባሃቶ ጂዘስ። ሎሚ በልዎ ነጣኹም ዘሎ፣ ካብ ዘለኻዮ ክትውስኽ ኢኻ በልዎ። ካብ ዘለኻዮ ክትውስኽ ኢኻ በልዎ። ንርእስኻ በልዎ። እንታይ ዓይነት ኣገልጋሊ ኢኻ ትብል በልዎ። ባይዘወይ ኩሉ ኣማኒ ኣገልጋሊ እዩ። እታ ናይ መጨረሽታ እታ ጫፍ ታሕቲ ብታሕቲ ተጠቒሳ ኣላ። ካብ ሕጂ ካበይ ክትብገሱ ከም ዘለኩም፣ ዲያቆን ኩኑ ዘማሪ ኩኑ ኣይኮንኩን ዝብል ዘለኹ። ኣብ ውሽጥኹምን ኣብ ኣምላኽን ግን ሓላፍነት ብዝመልኦ ክትድይቡ ኣለኩም። ክትድይቡ ኣለኩም። ተዘይደይብካ ፍረኻ ኢኻ ተደናጉ ዘለኻ። ኣብ መንግስቲ ኣምላኽ ፍረ ክህበካ ተኾይኑ ክትረአ ኣለካ። ክርእየካ ኣለዎ መንግስቲ ኣምላኽ። ብቓሉ መሰረቱ ከደይበካ። ደም ናቱ ስራሕ ኣለዎ፣ መንፈስ ከኣ ናቱ ስራሕ ኣለዎ። ኢየሱስ ጌታ ነው። ሎማዓንቲ ብምልኣት ክትኣትዉ ኢኹም። ዝኸበደኩም ክወድቕ እዩ። ዝኸልከለኩም፣ ዝዓንቀፈኩም፣ ዘደንጉየኩም ሎማዓንቲ ክወድቕ እዩ። ናብ ምልኣት ሓላፍነት ክትኣትዉ ኢኹም። ምስ ኣምላኽ ተቋሪንኩም ክትዓዩ ኢኹም። እግዚኣብሔር ሓይልኻ ክኸውን እዩ። መንፈስ ቅዱስ ከበርትዓካ እዩ። እግዚኣብሔር ከበርትዓካ እዩ። መንፈስ ቅዱስ ከበርትዓካ እዩ። ሎሚ ተቋሪንካ ክትሰርሕ ኢኻ። ተቋሪንካ ክትሰርሕ ኢኺ። ተቋሪንካ ክትሰርሕ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ንጣኹም ዘሎ ቁሊሕ በልዎ። እግዚኣብሔር ሎሚ በልዎ፣ ከዕብየካ ወሲኑ እዩ በልዎ። ንስኻ ግን በልዎ፣ ካብ ኩነት ውፃእ በልዎ፣ ካብ ዝረአ ውፃእ በልዎ። ንኣምላኽ እሙን ኩን በልዎ። ኣብ ቤቱ እሙን ኩን በልዎ። ተቋረን በልዎ። ንፋስ ይምጻእ በልዎ። ሃሩር ይምጻእ በልዎ። ጸላኢ ብዙሕ ይዛረብ፣ ኩነታት ይቃየር በልዎ። ንስኻ ግን በልዎ፣ ነጺርካ በልዎ፣ ተቢዕካ በልዎ፣ ጸኒዕካ ሕዞ በልዎ። ጸኒዕካ ሕዞ በልዎ። ጸኒዕካ ሕዝ በልዎ። እግዚኣብሔር ይባረኽ። እስኪ ንጎይታ ዕልልታ፣ ዕልልታ፣ ዕልልታ ንእግዚኣብሔር። ኦ ሻካታላባንዳ ሲካታላባንዳ። የማናይ ኢድኩም ሓፍ ኣብሉ። ሃሌሉያ። ጎይታ ከምዚ ይብል ኣሎ። ሃሌሉያ። ሎሚ ኩሉ ርስሓት ዘበለ ከኣሊ እዩ። ሃሌሉያ። ሎሚ ርስሓት ዘበለ ከኣሊ እዩ። ናብ ሓላፍነት ንኸይትኣቱ፣ ንኸይትጸንዕ፣ ቁረን ከይትብል እግዚኣብሔር ሎማዓንቲ ጸጋ ክበካ እዩ። ሓይሊ ክበካ እዩ። ጸጋ ከፍስሰልካ እዩ። ሓይሊ ከፍስሰልካ እዩ። ሎማዓንቲ መድረኽ ክትቅይር ኢኻ። መድረኽ ክትቅይር ኢኻ። ኣተሓሕዛኻ ክትቅይር ኢኻ። ኣብ ቤት ኣምላኽን ኣብ ኣምላኽን ኣተሓሕዛኻ ክትቅይር ኢኻ። ኣብ ኣምላኽን ኣብ ቤት ኣምላኽን ኣተሓሕዛኻ ክትቅይር ኢኻ። ከም በሎ እንጣኹም ዘሎ ኣብ ኣምላኽን በልዎ፣ ኣብ ቤት ኣምላኽን በልዎ፣ ኣተሓሕዛኻ በልዎ፣ ዕቱብ ይኹን በልዎ፣ ሓያል ይኹን በልዎ፣ ጽኑዕ ይኹን በልዎ። እግዚኣብሔር በልዎ፣ ኣብ መኣዲ ዝሃበካ በልዎ፣ ኣብ ኣምላኽን በልዎ፣ ጸኒዕካ ሕዞ በልዎ፣ ጸኒዕካ ሕዞ በልዎ። እግዚኣብሔር ድማ በልዎ፣ ከዕብየካ እዩ በልዎ፣ ከደይበካ እዩ በልዎ፣ ከውጻካ እዩ በልዎ፣ ከዕብየካ እዩ በልዎ። ድሕሪ ሕጂ በልዎ ንጣኹም ዘሎ ቅርብ ኢልኩም ስምዒት እንዳተቋጻጸርኩም ቅርብ ኢልኩም የስ ኖ ኣይትኹን በልዎ። የስ ኖ ኣይትኹን በልዎ። እወ ተኺልካ እወ በልዎ። እግዚኣብሔር እወ ጥራይ ዘለዎ፣ ኖ ዝበሃል የለን በልዎ። ኣብ እግዚኣብሔር ኖ ዝበሃል የለን በልዎ። ኣብ ኣምላኽ ኖ ዝበሃል የለን በልዎ። ኣብ ኣምላኽ ኖ ዝበሃል የለን በሎ። ኣብ ቤቱ ኖ ዝበሃል የለን በሎ። ኣብ ማሕበሩ ኖ ዝበሃል የለን በሎ። ንጎይታ ተገልግል ተኾይንካ፣ ንጎይታ ትመጽእ ተኾይንካ፣ ንጎይታ ትሓብር ተኾይንካ፣ ምስ ሕብረቱ ትሓብር ተኾይንካ በሎ፣ ኖ ዝበሃል ኣይሰርሕን እዩ በሎ። ኖ ዝበሃል ኣይሰርሕን እዩ። እዚ ኖ ዝብል መንፈስ ህረሞ በኢየሱስ ስም። ላ በልዎ በኢየሱስ ስም። ኖ ዝብል መንፈስ ውጻእ በልዎ። ውጻእ በልዎ። ውጻእ በልዎ። ላ በልዎ። ኣውት በልዎ። ውጻእ በልዎ። ሎማዓንቲ ይርዳእኩም ኣሎ። ሃሌሉያ። ዘወንጌል መቸም ኣይትርእዩን ኣለኹም፣ ጎይታ ኢኹም ትርእዩ ዘለኹም። ሎማዓንቲ ማሕበር ማለት ናይ ጎይታ ማለት እዩ። ሃሌሉያ። እግዚኣብሔር ኣብ ጎይታ ዘለዎ ኢኹም ዘለኹም። ሃሌሉያ። እዚ ቤት ጎይታ ጥራይ ዝኸብረሉ፣ መንፈስ ቅዱስ ጥራይ ዝኸብረሉ፣ ኣምላኽ ጥራይ ዝኸብረሉ። ንጎይታ የስ በሉ። ሃሌሉያ። ንጎይታ የስ በሉ። የማናይ ኢድኩም ሓፍ ኣብሉ። ሊካቱ ናማንታሲካታ ኤላባ። ኣብ ሰማያት ክትዓዪ ተኾይንካ በልዎ፣ ኖ እንዳበልካ ኣይትዓይን ኢኻ በልዎ። የስ ተልካ ግን ክትዓዪ ኢኻ በልዎ። ኣብ ሰማያት በልዎ፣ ጌጋ በልዎ፣ ኣይፍቀድን እዩ በልዎ። ከይኣተኻ ኢኻ ተጽርዮ በልዎ። ከይኣተኻ ኢኻ ተጽርዮ በልዎ። ከይኣተኻ ኢኻ ተጽርዮ በልዎ። እግዚኣብሔር በልዎ፣ ኣብ ሰማያት ስራሕ ክህበካ ምጀመረ በልዎ። ኖ ዝበሃል የለን በልዎ። የስ ጥራይ በልዎ። የስ ጥራይ በልዎ። ኣብ ናይ እግዚኣብሔር መንግስቲ በልዎ፣ የስ ጥራይ በልዎ። ኣብ ናይ ኣምላኽ ሕብረት በልዎ፣ የስ ጥራይ በልዎ። እወ ጥራይ በልዎ። ኣይከውንን ዝበሃል የለን በልዎ። ቋንቋ ናይ ምድሪ የለን ኣብ መንግስቲ ኣምላኽ። ቋንቋ ሰማይ ጥራይ እዩ። እንታይ ጥራይ? ቋንቋ ሰማይ። ኢየሱስ ጌታ ነው። ኢየሱስ ጌታ ነው። እስኪ ዕልልታ ንእግዚኣብሔር ይኹን። ሃሌሉያ። የማናይ ኢድኩም ሓፍ ኣብሎ። ሃሌሉያ። የማናይ ኢድኩም ሓፍ ኣብሎ። ናይ መጨረሽታ ብእምነት እተው፣ ብመንፈስ እተው። ሎሚ ደጌታትኩም ዝዓጸወ፣ ሓላፍነት ከይትወጹ ዝዓጸወ፣ መንገድኹም ዝዓጸወ፣ ኣገልግሎት ከይትውስኹ ዝዓጸወ፣ በረኸት ከይትውስኹ ዝዓጸወ፣ ፍረ ንኸይትኣትዉ ዝዓጸወ፣ ሎማዓንቲ ብስም የሱስ ክፈርስ እዩ። በኢየሱስ ስም ይፍረስ፣ ይፍረስ በልዎ፣ ይፍረስ በልዎ፣ ይፍረስ በልዎ። ገስጋስ በሉ፣ ዕቤተይ በሉ፣ ገስጋስ በሉ፣ ፍረይ በሉ፣ ገስጋስ በሉ፣ ኣገልግሎተይ በሉ። ዝቃወም ዘበለ፣ ዝቃወም ዘበለ፣ ላው በልዎ፣ ኣውት በልዎ፣ ኣውት በልዎ፣ ውጻእ በልዎ፣ ውጻእ በልዎ፣ ላው በልዎ፣ ኣውት በልዎ፣ ኣውት በልዎ፣ ውጻእ በልዎ። ላው በልዎ፣ ላው በልዎ፣ ላው በልዎ። ሊካቱ ላባሃታ ዚላ ቫንዳ ኤላ ቫንታ ሲካታ ላቫንዳ ራቫንታ ሲካቱ ላባሃታ። መንፈስ ቅዱስ የማናይ ኢድኩም ሓፍ ኣብሉ። ሃሌሉያ። በጌታ በኢየሱስ ስም በሉ። ኣብ ህይወተይ በሉ፣ ኣብ ቤተይ በሉ፣ ኣብ ስርሐይ በሉ፣ ዝቃወም ዘበለ ገስጋሰይ በሉ፣ ዘደናጉይ በሉ፣ ዕቤተይ በሉ፣ ዘደናጉይ ፍረይ በሉ፣ ዘደናጉይ በሉ፣ ናይ ጸለማ ስራሕ በሉ፣ ይፍረስ ይፍረስ በሉ፣ ይፍረስ ይፍረስ በሉ፣ ኣውት ኣውት በሉ፣ ኣውት በሉ፣ ኣውት በሉ፣ ኣውት በሉ፣ ላው በሉ፣ ላው በሉ። ሎማዓንቲ ካብ መንፈስ ህይወት ክትዓዩ ኢኹም። ካብ መንፈስ ህይወት ክትሰርሑ ኢኹም። ካብ መንፈስ ህይወት ክትፈጥኑ ኢኹም። ካብ መንፈስ ህይወት ክትወፁ ኢኹም። ሎሚ ምውፃእ ክኸውን እዩ። ምውፃእ ክኸውን እዩ። ምድያብ ክኸውን እዩ። እግዚኣብሔር ይባረኽ። እስከ ዕልልታ ንእግዚኣብሔር ይኹን። ዕልልታ፣ ዕልልታ፣ ዕልልታ። ነጣኹም ዘሎ ተረዲኡካ ዶ በልዎ። ኣበየናይ ደረጃ ኣለኻ በልዎ። ንስኻ ትፈልጣ ኢኻ በልዎ። ክትውስኽ ተዳሎ በልዎ። ደረጃኻ ፈሊጥካዮ ኣለኻ። ነጋሪ ኣየድልየካን እዩ በልዎ። ሕጂ በልዎ። ክትውስኽ ምስ ኣምላኽ እሙን ኩን በልዎ። ፈቲኹም ጸሊእኹም ንርእስኹም ፍረዱ። እግዚኣብሔር ነዊሕ ዝበለ ግዜ ኣብ ቤተ ኣምላኽ ይኹን ኣብ ኩሉ መንግስቱ ኣብ መጽሓፍ ቅዱስ ተሪኢኽሞ ሓደ ነገር ይሕዞሞ ኣብ ሓደ እዋን ብነቢያት የፍልጦ ንእስራኤል፣ ብነቢያት ይገልጾ፣ ብዙሕ ይዛረብ እግዚኣብሔር፣ ቃል የውፅእ ማለት እዩ። ኣብ መጨረሽትኡ ግን ይገልጾ እዩ፣ ይቐልዖ ማለት እዩ። ተሸፊኑ ዝኸይድ የለን። ብዙሓት ንቤተ ኣምላኽ ዝተዋሃበ ዕድል ገዲፎሞ፣ ብዙሓት ብጸልማት ማለት እዩ፣ ዘየለ ዓይነት ኣካይዳ፣ ዘየለ ዓይነት ሓሶት፣ ዘየለ ዓይነት ካቨር እንድሕር ሃልዩ እንታይ ዝኸውን ማለት እዩ? እግዚኣብሔር ክትዕረ ጥራይ ዕድል ዝበካ፣ ክትዕረ ጥራይ እዩ ዕድል ዝበካ። እንድሕር ተዓሪኻ ግን እንታይ እዩ ዝገብረካ? ናብ ሓላፍነት እዩ ዘምፀካ። ንኣብነት ሰብኣይን ሰበይትን እንድሕር ተባኢሶም ኣብ ቀዳማይ ዓለም ወላ በቲ ናቶም ሳይኮሎጂ፣ ሶሲዮሎጂ ንዓመት በበይንኹም ኩኑ እሞ ሕሰቡ ይብልዎም። በበይንኹም ኩኑ እንታይ? ሕሰቡ። ብደረጃ ናይ ሶሲዮሎጂ ማለት ሳይንስ እዩ። በቲ ስነ ሕብረተሰብ ዘጽንዑ ሰባት፣ ሳይኮሎጂ ስነ ኣእምሮ ዘጽንዑ ሰባት ቀልጢፎም ምእንቲ ከይፈትሕዎም በበይንኹም ኩኑ እሞ ንዓመት እንታይ ግበሩ? ሕሰቡ። ድሕሪኡ ግን ሕጋዊ ምቅላዕ ክኸውን እዩ። ክልቴኹም ኣይትሰርሑን ኢኹም እዩ ዝብሎም። ብሓንሳብ ኣይትቋረኑ ኢኹም። ዓለም እያ ትብለኩም ዘላ። ቤት ፍርዲ ከይዳ ድሕሪኡ ሕጋዊ ናቶም ይኣልይዎም፣ በበይኖም ይሰርሑ። ኣምላኽ ከዓ ከምኡ እዩ ዝገብር። ብፍላይ ደረጃ ንክትውስኽ እንታይ ክትከውን ኣለካ? ኣብ በትሪ መንግስቱ በትሪ ቅንዕና እያ። በትሪ መንግስቱ እንታይ እያ? በትሪ ቅንዕና እያ። እግዚኣብሔር ድኻም ይጻወር እዩ። እግዚኣብሔር ድኻምና ይሽከም እዩ፣ ሕመቕና ይሽከም እዩ። ሃቐና ልብና ግን ኣይሽከምን እዩ። ሃቐና ልብና ግን እንታይ ይገብረኒ? ኣይሽከሞን እዩ። ንሱ ስለ ዝኾንካ ንስኻ እንታይ ዝገብረካ? ክትዕረ እዩ ዘፍቅደልካ። ኖ፣ ተጋጊኻ ኣለኻ እዩ ዝብለካ። ስለዚ ስጋኻ ዝገብሮ ጌጋ፣ ኣእምሮኻ ዝገብሮ ጌጋ፣ ድኻም በርቲዑካ፣ ገለ ገንዘብ ኣጣፊእካ፣ ገለ ኣብ ሓጢኣት ንብሎ ነገር ኣቲኻ፣ ገለ እዚ ድኻማት እዩ። ሃቐና ሓሳብካን ልብኻን ግን እግዚኣብሔር እንታይ ይገብሮ እዩ? ይምርምሮ እዩ። That's why ጳውሎስ እንታይ ኢሉ? ኣነ ኸዓ ብኣምላኽ ተመርሚረ እየ ሓሊፈ ኢሉ። ልቢ ዝምርምር መን እዩ ማለት እዩ? እግዚኣብሔር እዩ። ስለዚ ኣብ ልብኹም እትህቅንዎ ንኣምላኽ ዘኽብር ክኸውን ኣለዎ። ንኣምላኽን ንቤቱን፣ ንማሕበሩን ንስልጣኑን ንህዝቡን እግዚኣብሔር ብምሉኡ ዝትንክፍ ኣብ ልብኻ እዩ ዝርእየካ ማለት እዩ። ስለዚ በዚ መንገዲ ኢና ሓላፍነትና ዝውስኽ፣ ብልብና እዩ ዝውስኽ እምበር ብስራሕና ኣይኮነን። ልብና ዘየረጋገጾ ስራሕ እንታይ ኣይኮነን? ኣምላኽ ኣይከብረሉን። ካብ ልብኻ ዝነቐለ ስራሕ እዩ ሓላፍነት ዘውጻካ ማለት እዩ። የማናይ ኢድኩም ሓፍ ኣብሉ። ካብ ጸላኢ ዝኾነ ግን፣ ምኽንያቱ ብዙሕ ግዜ ሰብ ካብ ፍቓዱ ዘይኮነ ብጸላኢ መንገዲ ዝቕይር ግን እግዚኣብሔር ከፍርሶ እዩ። ጸጋ ንኸምኡ እዩ ዝመጽእ። ጸጋ ንምንታይ እዩ ዝመጽእ? ጸላኢ ከየታልለካ፣ ሰራቒ ከይሰርቀካ። ምኽንያቱ ዲያብሎስ እንታይ እዩ? ኣታላሊ እዩ፣ ሰራቒ እዩ። ንዕኡ ድማ እግዚኣብሔር ኣለዎ። ተኣመን ጥራይ። ዘድከመካ ሎማዓንቲ ክፈርስ እዩ። ዘድከመካ ሎማዓንቲ ክፈርስ እዩ። ዘድከመኪ ሎማዓንቲ ክፈርስ እዩ። እስኪ በኢየሱስ ስም በሉ። በኢየሱስ ስም በሉ። እሳት በሉ። እሳት በሉ። ፋየር በሉ። ፋየር በሉ። ፋየር በሉ። ፋየር በሉ። ፋየር በሉ። ውጻ በልዎ። ዘድከመኒ በሉ። ዘድከመኒ በሉ። ኣይሪኦን እየ በሉ። ዘድከመኒ በሉ። ካብዚ ሰዓት ጀሚሩ እሳት በሉ። እሳት በሉ። እሳት በሉ። እሳት በሉ። እሳት በሉ። እሳት በሉ። እስከ ዕልልታ ንእግዚኣብሔር። ዕልልታ፣ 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 ዕልልታ። ጎይታ ይባረኽ። እስኪ ደስ ዝበሎ ተልዩ ንጎይታ ደጊሙ ዕልልታ። ንጉሰ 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 ተመስገን፣ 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 ተመስገን። እስኪ ካብ ዘለናዮ ሓፍ በሉ፣ ሓፍ በሉ። እስኪ ኩልኹም ሃሌሉያ። ሓፍ ኢልኩም ሃሌሉያ። ናይ መወዳእታ ሃሌሉያ። ኦ ሻካታ ላፋንዳ። ሃሌሉያ። ተባረኽ፣ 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 ተባረኽ። ልዕል በል፣ ልዕል በል፣ ልዕል በል፣ ልዕል በል፣ ልዕል በል። ዓዲካኒ ኢኻ ከተመይ፣ ናይ ገዛ ርእስኻ ጌርካኒ ኢኻ። ደጊም ኣነ ናትካየ ድሕሪ ደጊም፣ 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 ኣነ ናትካየ ድሕሪ ደጊም። ኣውጺኻኒ ካብ ክንደይ፣ ካብ ክንደይ፣ ኣውጺኻኒ ካብ ክንደይ፣ ሒዝካኒ ብኢደይ። ኣውጺኻኒ ካብ ክንደይ፣ ካብ ክንደይ፣ ኣውጺኻኒ ካብ ክንደይ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ ብኢደይ፣ ሒዝካኒ ብኢደይ፣ ብኢደይ፣ ሒዝካኒ ብኢደይ፣ ብኢደይ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ኣኼ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ኣኼ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ፣ ክንደይ፣ ክንደይ፣ ጎይታ ይባረኽ። እስከ ዕልልታ ንእግዚኣብሔር ይኹን። ዕልልታ፣ ዕልልታ። ኢየሱስ ጌታ ነው። ደቅና መጀመርታ ከነወፊ ኢና። ቃል ኣምላኽ ከነንብብ እየ። ከምቲ ሕጊ ሙሴ መዓልታት ምንጽሆም ምስ መልአ፣ ከምቲ ኣብ ሕጊ እግዚኣብሔር ማህፀን ወላዲቱ ዝኸፈተ ዘበለ ተባዕታይ ንእግዚኣብሔር ተቐደሰ ይበሃል። ከምቲ ኣብ ሕጊ እግዚኣብሔር ተባህለ ኸዓ፣ ክልተ ባረት ወይ ክልተ ጫጩት ርግቢ መስዋዕቲ ምእንቲ ክህቡ፣ ኣብ ቅድሚ እግዚኣብሔር ከቕምዎ ናብ የሩሳሌም ወሰድዎ ይብል። እግዚኣብሔር ሎማዓንቲ ህፃናት ኣብ ቤት ኣምላኽ፣ ኣብ ቅድሚ ኣምላኽ ከነወፍዮ ቃል ኣምላኽ ይድግፈና እዩ። ደቅና ድማ ሎማዓንቲ ምስ ወለዶም ሒዞሞም ቀሪቦም ኣለዉ። ዮሴፍ እና ሜሪ፣ እግዚኣብሔር ድማ ረዲእዎም ደቆም ሎማዓንቲ ከወፍዮም። ኣብዚ ውሽጢ ሓፂር ግዜ ዮሴፍ እኳ ቀዲሙ ዝተረድኦ እዩ። ሜሪ ግን ኣብ ውሽጢ ክልተ ሰሙን ይኸውን እያ ጎይታ ወሲና። እዚ ስድራ ቤት ከዓ ተጠቕሊሉ ኣሎ ማለት እዩ። ኢየሱስ ጌታ ነው። ሃሌሉያ። እስከ ዕልልታ ንእግዚኣብሔር። ኢየሱስ ጌታ ነው። ጎይታ ይባረኽ። ንደቅና ክንውፍዮም ኢና ሕጂ። የማናይ ኢድኩም ሓፍ ኣብሉ። ሃሌሉያ። ኦ ሻላባ ኣቶ ጂሰስ። ኖ ንማራናታ ብስም የሱስ ክርስቶስ ብጸጋ፣ ብጥበብ፣ ብቁመት፣ ብኩሉ እግዚኣብሔር ሎማዓንቲ ክትዓቢ ጽልየላ ኣለኹ። እንሆ ሎሚ እግዚኣብሔር ኣብ ኩሉ ዘመን ህይወታ ንኣምላኽ ክትከውን ድማ ኣባኻ እንውፊ ኣለና። ብስም ኢየሱስ ክርስቶስ እውፊ ኣለኹ። እንሆ እግዚኣብሔር ኣቦ ኣብታ ኣትወን ኣብቲ ወጾን ብኸለላ ኣምላኽ ትእተው ትውፃእ፣ ብመንፈስ ቅዱስ ትቀጸር። እንሆ ማራናታ ጓልና እግዚኣብሔር ኣብ ኩሉ ኣእምሮኣ ምስትውዓል ትርከብ። ጸጋ ኣምላኽ ኣብ ልዕሊኣ ይፍሰስ። እንሆ ብስም ኣብን ወልድን መንፈስ ቅዱስ ሎማዓንቲ እውፊ ኣለኹ። ብስም ኣብን ወልድን መንፈስ ቅዱስ እውፊ ኣለኹ። ናብ ኣምላኽ ብስም ኣብን ወልድን መንፈስ ቅዱስ እውፊ ኣለኹ። ብጌታ ብየሱስ ክርስቶስ ስም ኣሜን። ማታ እንድያ? ኖ ንማታን ድማ እግዚኣብሔር ሎማዓንቲ ብኩሉ ብጸጋ፣ ብጥበብ፣ ብቁመት ክዓቢ እግዚኣብሔር ኣብ ቅድመኻ እባርኾ ኣለኹ። ብስም የሱስ ክርስቶስ ተባረኸ ይኹን። ዘበን ህይወቱ ንዓኻ ይኹን። ዘበን ህይወቱ ንዓኻ ይኹን። እግዚኣብሔር ብኩሉ ባርኮ። ዕቤቱ ንኣምላኽ ይኹን። ምዕባዩ ንኣምላኽ ይኹን። ኣብ ትምህርቱ ርእሲ ይኹን። ጎይታ ባረክዎ። ብጸጋ፣ ብቁመት፣ ብጥበብ ይዕበ። ሎማዓንቲ ድማ እግዚኣብሔር ከምቲ ጽሑፍ ብስም ኣብን ወልድን መንፈስ ቅዱስን እውፍዮ ኣለኹ። ንኣምላኽ ብስም ኣብን ወልድን መንፈስ ቅዱስን እውፍዮ ኣለኹ። እግዚኣብሔር ኣብ ቤተ ኣምላኽ ይዕበ። እንሆ ኣብቲ ዘስተውዕሎ ግዜ ድማ ብቓል ኣምላኽ ይተኸል። ንኽብሪ ኣምላኽ የገልግል። ዘበን ህይወቱ ንኣምላኽ ይኹን። ብስም ኢየሱስ ክርስቶስ ኣሜን። ንኣቢነር ድማ ሎማዓንቲ እግዚኣብሔር ብኩሉ ብጸጋ፣ ብጥበብ፣ ብቁመት ይዕበ። ብሓይሊ ኣምላኽ ይዕበ። ዘበን ህይወቱ ንኣምላኽ ይኹን። ሎሚ እግዚኣብሔር ብኣእምሮኡ ምስትውዓል ይከፈት። ብጥዕና ይዕበ። እንሆ ርእሲ ይኹን። ጎይታ ብኩሉ ኣእምሮኡ ይከፈት፣ ይከፈት። እንሆ እግዚኣብሔር ብስም ኣብን ወልድን መንፈስ ቅዱስን እውፍዮ ኣለኹ። ብስም ኣብን ወልድን መንፈስ ቅዱስን እውፍዮ ኣለኹ። ዘበን ህይወቱ ንኣምላኽ ይኹን። ቀቅድሞ ዘሎ ዓመታት ንኣምላኽ ይኹን። ምስ ዓበየ እውን እግዚኣብሔር ኣብ ዘበን ህይወቱ ኩሉ ንኣምላኽ ክኽብር ብጸጋ፣ ብጥበብ፣ ብቁመት ይመላ። ብኩሉ ናይ ኣምላኽ ይመላ። ብስም የሱስ ክርስቶስ ሎማዓንቲ ስለ ዝኾነ እግዚኣብሔር ኩሉ ክብሪ ንዓኻ ይኹን። እንሆ ነዚ ስድራ ቤት እዚ ንዮሴፍ ምስ ሜሪ ብምልኣት እግዚኣብሔር እዚ ሓዳር እዚ ቤት ጎይታ ብኩሉ ጸጋ ይምላ፣ ጸጋ ይምላ፣ ሓይሊ ይምላ፣ ጸጋ ይምላ፣ ሓይሊ ይምላ። ቤቶም ብኩሉ ጥበብ የስተናብሩ፣ ደቆም ብጥበብ የዕብዩ። ጸጋ እግዚኣብሔር ሃቦም፣ ሓይሊ ሃቦም፣ ጥበብ ሃቦም። እግዚኣብሔር ኣብ ዝኸድዎ ኩሉ ድማ ጎይታ ሎማዓንቲ ብሓድሽ ነገር ይከፈተሎም። ከምዚ ዝወዓለ ሓድሽ ደገ ይከፈተሎም፣ ሓድሽ ደገ ይከፈተሎም። እሳት መንፈስ ቅዱስ፣ እሳት መንፈስ ቅዱስ። ናይ ኣምላኽ ጸጋ ምስኣ ይኹን። ናይ ኣምላኽ ጸጋ ምስኡ ይኹን። እስከ ዕልልታ ንእግዚኣብሔር ይኹን። ጣቒ፣ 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 ጣቒ። ሃሌሉያ። ጎይታ ይባረኽ። ሎሚ እውን እዛ ሰንበት ናይ መወዳእታ እያ ንዕኦም። ትመጽእ ዘላ ሰሙን ካናዳ ይኸዱ ኣለዉ። እንሆ ድማ ሎማዓንቲ ክንባርኾም ኢና። የማናይ ኢድኩም ሓፍ ኣብሉ። ሃሌሉያ። ኦ ሻላባንታ ሲካ ታላባንዳ። እግዚኣብሔር ኣቦ ነዚ ስድራ ቤት እዚ ናብቲ ዝኸድዎ ዘለዉ ሓድሽ ስፍራ ብኹሉ ክትዕጅቦም እጽሊ ኣለኹ። ነዛ ስድራ ቤት እዚኣ መኣዲ ኣዳልወላ። ኣብ ዝኸድዎ ዘለዉ ሃገር ሓድሽ ኣፍ ደገ ይኽፈተሎም። ንቤቶም ዘሰናባብሩሉ ጸጋን በርን ይከፈተሎም። ናይ ስራሕ ኣፍ ደገ ይከፈተሎም። በረኸት ይከፈተሎም። ንዮሴፍ ቤቱ ከስተናብር እግዚኣብሔር ብጥበብ ኣብቲ ዝኸዶ ዓዲ ንዕኡ ዝኸውን ስራሕ ይከፈተሉ። ናብኡ ሰማያውን ምድራውን ኣፍ ደገ ይከፈተሉ። ኣምላኽ መንገዲ ክፈተሉ፣ ደገ ክፈተሉ። ሎሚ እግዚኣብሔር ብጸጋ ይኺዱ፣ ብሓለዋ ኣምላኽ ይኺዱ፣ ብሰላም ይእተው። ኣምላኽ ምስኦም ይኹን። ንኣምላኽ የገልግሉ። ኣብ ዝኸድዎ ንኣምላኽ የገልግሉ። ቤቶምን ንሶምን ንኣምላኽ የገልግሉ። እግዚኣብሔር ብኹሉ ጸግዎም፣ ጸግዎም። በጌታ በኢየሱስ ስም ኣሜን። ጎይታ ምሳኹም እዩ። ሰናይ መንገዲ። እንዳንተ ያለ አምላክ የለም፣ እንዳንተ ያለ አምላክ የለም፣ እንዳንተ ያለ አምላክ የለም፣ አልነበረም ከቶም አይኖርም። እንዳንተ ያለ አምላክ የለም፣ እንዳንተ ያለ አምላክ የለም፣ እንዳንተ ያለ አምላክ የለም፣ አልነበረም ከቶም አይኖርም። ኧረ በሁሉ ቦታ ሄድኩኝ ሄድኩኝ፣ በሁሉ ስፍራ ዞርኩኝ ዞርኩኝ፣ በሁሉ ሀገር አየሁ ሰማሁ፣ እንዳንተ ያለ ከቶም አይኖርም። በሁሉ ቦታ፣ በሁሉ ቦታ ሄድኩኝ ሄድኩኝ፣ በሁሉ ስፍራ ዞርኩኝ ዞርኩኝ፣ በሁሉ ሀገር አየሁ ሰማሁ፣ እንዳንተ ያለ ከቶም አይኖርም። እንዳንተ ያለ አምላክ የለም፣ እንዳንተ ያለ አምላክ የለም፣ እንዳንተ ያለ አምላክ የለም፣ አልነበረም ከቶም አይኖርም። ደስ ደስ እያለኝ ነው፣ ደስ ደስ እያለኝ፣ ደስ ደስ እያለኝ ነው፣ ደስ ደስ እያለኝ፣ በጣም ደስ እያለኝ ነው፣ አሁን ደስ እያለኝ ነው። ደስ ደስ እያለኝ ነው፣ ደስ ደስ እያለኝ ነው። በጣም ደስ እያለኝ ነው፣ አሁን ደስ እያለኝ ነው። የሱስ ጎይታ እዩ። እስኪ ክብሪ ንኣምላኽ ኣምጽኡ። ሃሌሉያ። ስም እግዚኣብሔር ይባረኽ። ፕሮግራም ክንውድእ ኢና። ምናልባት እታ ዝሓለፈት ተባሂላ ዝነበረት ናይ ደቂ ኣንስትዮ መደብ ናይ ፍቕሪ ሰራዊት ንጽባሕ ሶኒ ሰዓት 9:30 እያ። ስለዚ ኩላትክን ኣብ ሰዓት ክንምጻ፣ 9:30 ጽባሕ ማለት እዩ። ጽባሕ ሶኒ ናይ ፍቕሪ ሰራዊት ናይ ደቂ ኣንስትዮ መደብ ኣሎ። ካልእ ግን ንኹሉ ህዝቢ ኣምላኽ ዝምልከት ካብ ሶሉስ ዝጅምር ናይ ጾምን ጸሎትን ግዜ ስለ ዘሎ፣ እቶም ግዜ ዘለኩም ኩላትና ሰዓት 10 እዩ ዝጅምር፣ ኣብዚ ቦታ ንራኸብ። ካብ ሶሉስ ዝጅምር ናይ ጾምን ጸሎትን ግዜ ኣለና። የሱስ ክርስቶስ ጎይታ እዩ። ኣምላኽ ድማ ጽቡቕ ግዜ ክበና እዩ። ኣሜን። ንኣምላኽ ከነመስግኖ ኢና፣ ክንከይድ ኢና። ዘለኣለማዊ እግዚኣብሔር ክብሪ ንበካ ኣሎና። በቲ ቅዱስ ወድኻ ብሽም የሱስ ኩሉ ምስጋና ንዓኻ ይኹን። ስለዚ መዓልቲ ደጊምና ክብሪ ንበካ ኣሎና። በኢየሱስ ስም ኣሜን። ንሓድሕድኩም ሰላም ተባህሉ። ብሩኻት ኢኹም።